ካብ ራእይ ዮሃንስ መጽሓፍ ቅዱስ ዝሓዝኩም ፍቕዲ 9ን 10ን ከንብቦ እየ። ንሳቶም ከዓ ተሓሪድካስ ብደምካ ካብ ዘሎ ዓሌትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካ ኢኻ። ንኣምላኽና ዝኾኑ መንግስትን ካህናትን ገበርካዮም። ኣብ ምድሪ ድማ ክነግሱ እዮም። ንስኻ ነቲ መጽሓፍ ክትወስድ፣ ነቲ ማሕተም እውን ክትፈትሕ ብቑዕ ኢኻ። እስከ ኣሜን በሉ። ካህናት ምግቢ ፍሉይ፣ ናይ ካህናት ኣበላልዓ፣ ናይ ካህናት ናብራ፣ ናይ ካህናት ህይወት ኩሉ ሃኒሙን እዩ። ስለዚ ምስ ጎይታ ኮይኖም ጽቡቕ እዮም። ኦኬ፣ ትምህርትና ጀሚርና ኣለና። ስለዚ ሓደራ ኩላትኩም ቢሮኹምን ኩሉ ነገራትኩም ሒዝኩም ምጹ። ሰብ ናይ ትምህርቲ ውጽኢት እዩ። ከምቲ ትምሃርናዮ ናብራና፣ ህይወትና፣ ጉዕዞና ከምኡ እዩ። ሰብ ካብቲ ትምሃሮ ወጻኢ ክኸውን ኣይክእልን እዩ። ስለዚ እዚ ጸጋ ዝብል መሰረታዊ ነገር ስለ ዝኾነ፣ ሰይጣን ከዓ ንዓ እዩ ዝዋጋእ። ኩሉ ግዜ ሰብ እዚ ናይ ጸጋ ትምህርቲ ክፈልጦ ኣይደልን እዩ። ናይ ጸጋ ትምህርቲ ክመሃር ኣይደልን። ምክንያቱ ኣብ ጸጋ ውሽጢ ባዕሉ ክርስቶስ ኣሎ። ባዕሉ ክርስቶስ ስለ ዘሎ፣ ጸጋ ማለት ባይ ዘ ወይ ክርስቶስ እዩ። ብዙሕ ንኣቲ እንዲና፣ ክርስቶስ እዩ ጸጋ። ሕጊ ብሙሴ ተዋሂቡ ነበረ እሞ፣ ጸጋን ሓቅን ግን ብክርስቶስ ኮነ ክብል ከሎ፣ ብድሕሪኡ እንድሕር ርኢኹሞ፣ ጸጋና ጎይታ ኢየሱስ ክርስቶስ ምሳኹም ይኹን። ጸጋ ጎይታና ኢየሱስ ክርስቶስ ምሳኹም ይኹን። ጸጋ ናይ ሚካኤል ኣይኮነን። ጸጋ ናይ ማርያም ኣይኮነን። ጸጋ ናይ በዓል ሙሴ ኣይኮነን። ናይ በዓል ኣብርሃም ኣይኮነን። ጸጋ ናይ ሓደ በይኑ ናይ ክርስቶስ እዩ። ኣታ እስከ ኣሜን በሉ። ኣሜን። ስለዚ እዚ ኢየሱስ እዚ ክመጽእ ከሎ ከዓ ሕጊ ሒዙ ኣይኮነን እናመጽእ። ግበር ኣይትግበር እናበለ ኣይኮነን መጺኡ። ጸጋ ሒዙ እዩ መጺኡ። ነቶም ተቐበልዎ ከዓ ጸጋ ልዕሊ ጸጋ መልኦ። ስለዚ ሰይጣን ኩሉ ግዜ ናብ ናይ ጸጋ ነገር ክተተኩር ኣይደልየካን። ምክንያቱ ነገራትካ ኩሉ ኣብኡ እዩ ዘሎ። ታሪክካ ኣብኡ እዩ ዘሎ። ጉዕዞካ ኣብኡ እዩ ዘሎ። ህይወትካ ኣብኡ እዩ ዘሎ። በረኸትካ ኣብኡ እዩ ዘሎ። ዓወትካ ኣብኡ እዩ ዘሎ። ሓንቲ ሰይጣን ከዓ ዝደልየካ ምስኡ ጎኒ ጎኒ ክትኸድ ደኣ እምበር ክትረግጾ ኣይደልየካን እዩ። ጎይታ ግን ክትረግጾ ምእንቲ ጸጋ ሂቡካ። እስከ ኣሜን በሉ ሓንሳብ። ስለዚ ንኣቱ ኢና፣ ትማሊ ጀሚርና ኣለና፣ ዝሓለፈ እውን ጀሚርና፣ ግን ቁሩብ ከዓ ክዛረብ ደልየ። ሕጂ እቲ ትምህርቲ ከይተሓዋወሰኩም ምእንቲ፣ ሓደ ግዜ ይዝከረኒ፣ ሜይቢ ወንጌላዊ ሃይለ ዝክራ ኸውን። ኣብ ሱዳን ኮንፈረንስ እዩ ወንጌላዊ ሳምሶን መጺኡ ማለት እዩ። ሕጂ ብዙሓት ነብሳት ጎይታ ተቐቢሎም ገለገለ ብደገ፣ ኤኒወይ፣ ናብቲ ኮንፈረንስ ሒዝናዮም ከይድና። ሕጂ ሓደ ተጋዳላይ ንነዊሕ ዓመት፣ ልዕሊ 20ን ገለን ዓመት ተጋዳላይ ነበረ ማለት እዩ። ሃንደበት ንሱዳን መጺኡ። ካብቶም ተጋደልቲ ዓብዪ እዩ፣ ዋላ ብዕድመ ብገለ። ሕጂ ንመጀመርያ ግዜ ኣብ ህይወት ታሪኹ ወንጌል ክሰምዕ ከሎ፣ ንመጀመርያ ግዜ ናይ እግዚኣብሔር ነገር ክንገሮ ከሎ፣ ገሪኡ ግን፣ ሕጂ ወንጌላዊ ንኩሎም ኣሰሊፉ፣ በሉ ጎይታ ካብ ተቐበልኩም መንፈስ ቅዱስ ክትምለኡ ኢኹም ኢልዎም። ኣነ ከዓ ኣብታ ቅድሚት ኣለኹ። ከምኡ እዩ ከዓ እቲ ሓቂ። ንውሉድ ሽዑ እዩ ዝወሃቦ። ኣሜን። ደሓር እንታይ ኢሉ? ጎይታ ከምቲ ዝበሎ ኣብታ በዓል ማለት ዝጸምአ እንተልዩ ናባይ ይምጻእ እሞ ይስተይ ምስ በለ፣ እዚ ወዲ ኩሎም ተመሊኦም በይኑ ተሪፉ። ግን ከመይ ገይሩ ተሪፉ መሲልኩም? እዩ ደው። ሕጂ ደሓር ምስ ወረደ፣ ጸኒሑ ርእይዎ፣ ተረዲእዎ። ዘኪርካዮ ዶ ትኸውን? ምስ ወረደ ምስ ሓተትናዮ፣ ናይ ህይወት ማይ ስለ ዝበሎ፣ ንዝጸምአ ስለ ዝበሎ፣ ሕጂ ዋዕ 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 ኣለ። ማይ ኣሎ መቸም ኣይጸማእኩን ሓቀይ። ከምዚ ድወርድ ማይ በዚ ኣፉ ገይሩ ብገለ ገይሩ ኣረስርስ ከብሎ እዩ በቃ ትጸብዩ። እንታይ ማለት እዩ? ብስጋኡ ድፈስስ ማይ ትጸብዩ። ዘሴም ጸጋ ከዓ ተዘይተረዲእካ ሃ ኢልካ ኢኻ ትነብር። እስካ ሓንሳብ ሃ ኢልካ ኢኻ ትነብር በሉ። በቃ ኣፍካ ከፊትካ ኢኻ ትነብር። ከይጠዓምካዮ፣ ከይረኣኻዮ፣ ከይዳሰስካዮ ኢልካ ኩሎም ተመሊኦም በይኑ ከይተመልአ እሱ ደሓር ኢና ወሪድናዮ። ምኽንያቱ ምስ ሸረር ድብል ማይ ይጸብዩ። እሶም ከዓ ብመንፈስ ተመሊኦም ከይዶም። ምርዳእ የድሊ። ካብ ሃህ ምባል ኣምላኽ ይድሓንኩም። ስለዚ ንዚ እምበኣር እቲ ሓደ ናይ ጸጋ ባህሪ ምስቲ ውሽጣዊ መንፈስና፣ ምስቲ ውሽጣዊ መንነትና፣ እቲ ጸጋ ዝተዋሃበሉ ናቱ ዕላማ ስለ ዘለዎ፣ ብስጋ ከዓ ሰብ ክርድኦ ስለ ዘይክእል፣ ብስጋ ከዓ ነዚ ጸጋ ዝክለማመዶ ስለ ዘይክእል፣ ባህርያቱ እውን ኣብ ስጋ ስለ ዘይኮነ ዝግለጽ፣ ጸጋ ባህርያቱ ኣብ ስጋ ይግለጽ። ሕጂ ናይ መጀመርያ ሰብ ጸጋ ቅድሚ ምርድኡ ስለ ርእሱ ክርዳእ ኣለዎ። እስኪ ስለ ርእስኻ ክትርዳእ ኣለካ በልዎ። ባይ ዘ ወይ ቁሩብ ክዛረብ ደልየ ኣለኹ ሎማዓንቲ። ካብቲ ሓደ ቁሩብ ክትንክፈልኩም ደልየ ዘለኹ፣ እዚ ውሽጣዊ ሰብ፣ ደጋዊ ሰብ ድብል ዶ ናይ ብሓቂ ተረዲእኩም ፈልጥ? ኣለኹም ዶ ምሳይ? እስኪ ውሽጣዊ ሰብ ደጋዊ ሰብ ድብል ደንበበ ጥራይ። እዛ መጽሓፍ የላ ኢዳ ምሳኹም ወይ ኣብዚ ዓዲ ነውሪ እዩ ኣይንበብ ኣላ ምሽ ዋላ ኣብቲ ሞባይል እኮ ኣላ። ኣባይ ዘዊ እዚ ሞባይል ተጠንቀቑሉ ኢኹም። ኣብ ገለገሊኡ ዘሊልዎ እዩ ድኸል። ብዙሕ ኣይትፍተውዎ። ብዙሕ ነገራት ኣለዎ ኣብ መንጎ ደይ ጸሓፍዎ፣ ገለ ድገበርዎ፣ ገለ ድገበርዎ፣ ደጉደልዎ። እዚኣ እያ ጽብቕቲ። እዚኣ ክንደይ ካህናት ክንደይ ገለገሊኡ እንድሕር እሞ ካቶሊክ ኣለዉ፣ ኦርቶዶክስ ኣለዉ፣ ፕሮተስታንት ኣለዉ፣ ክንደይ ሊቃውንቲ ተጠንቂቖም ስለ ዝጸሓፍዎ ኣይገደፉን። እዚ ናይ ሞባይል ኤሌክትሮኒክ ነገር ገለ ግን ከምዛ ሸበካ ትወፀካ ኣብኣ እውን ትወፀካ ትኽእል እያ መፅሓፍ። ኣሜን። እቲ ሪሊ ዝኾነ ነገር እንድሕር ክትፅንዑ ደሊኹም ስለዚ መፅሓፍ። ኦኬ፣ ሎማዓንቲ ቁሩብ ክተናኽፈኩልኩም ደልየ ዘለኹ ብዛዕባ ውሽጣዊ ሰብ። እስኪ ውሽጣዊ ሰብ በሉ ሓንሳብ። እንታይ ይብል ኣለኹ ኣነ? ውሽጣዊ ሰብ። እንታይ ይብል ኣለኹ? ውሽጣዊ ሰብ። ውሽጣዊ ሰብ በሉ። ውሽጣዊ ሰብ። ኦኬ፣ ከምቲ ኩላትኩም ትፈልጥዎ ቀዳማይ ተሰሎንቄ ምዕራፍ፣ ባይ ዘ ወይ ጸሓፍ። ሕጂ እቲ ብትኽክለኛ ምስማዕ ክትሰምዑኒ እየ ደልየ ዘለኹ። ሕጂ ሜይቢ ገለገለኹም ቀይሕ ስክሪቶ ገለገለ ድሓዝኩም ኣደው ኣብልዎ። ቀይሕ ስክሪቶ ፈሊጥኩም ኣለኹም ሓቀይ? ቀይሕ ቢሮ። ኦኬ፣ እንድሕር ዘይተረደእኩም እዎ ጽቡቕ እኳ ኣይተረደእኩም። ሕጂ ቀይሕ ቢሮ ግደፍዎ እሞ ግሪን ቢሮ ሒዝኩም፣ ግሪን ኣእምሮ ሒዝኩም እቲ ጽሑፍ እንታይ ከም ዝብልን መጽሓፍ እንታይ ምዃኑ ንኽትርድኡ ናይ መጀመርያ ግሪን ኣእምሮ እዩ ዘድሊ። ብዙሕ ኩሉ ሓቂ ዝመስል ደይ ሓቂ ዝሓዝናዮ ኣሎ። እንታይ ኢለ ኣለኹ? እስኪ ደይ ሓቂ በሉ። ኣብ መጽሓፍ ቅዱስ ዶ ስለ ኢየሱስ ትንሳኤ ርኢኹም ትፈልጡ? እኳ ደኣ በዚ ክጅምር እየ፣ በዚ ክጅምር እየ። ሓደ ሓደ ግዜ ብጸርፊ እንዲ ዝጅምረኒ፣ ጸርፊ ክብለኩም ከለኹ እዚ ናይ ስጋ ጸርፊ ኣይኮነን፣ መንፈሳዊ ዝኾነ ጥበብ እዩ። ጎይታ ከምቲ ዝበሎ ተሲኡ። ክትስእ ከሎ ብሚራክል እዩ ተሲኡ። መልኣኽ ወሪዱ፣ እቲ እምኒ ተፈንቂሉ፣ እተን ኣብኡ ዝነበራ ኣንስቲ እቲ ምንቅጥቃጥ ናይቲ መሬት ርእየን ህያው ዝኾነ ምስክር እዩ። ሃይማኖተኛ ግን ሓደገኛ እዩ። ኣምላኽ ካብ ሰይጣንን ካብ ሃይማኖተኛን ይሓልኹም። ኣሜን። ሰይጣን ትስዕርዎ ኢኹም፣ ሃይማኖተኛ ግን ኣይትስዕርዎን። እኳ ደኣ ካብ ሰይጣን ዋላ ሓንቲ ጸገም የለን፣ ኣብ እግርኩም ውስዎ። ካብ ሃይማኖተኛ ግን ይሓልኹም። እዚ እናበለ ድኸድ ሓደገኛ እዩ ብጣዕሚ። ኣለኹም ዶ ምሳይ? ሕጂ ረእይዎ፣ ጎይታ ተተሲኡ ክነግስ እዩ ዝትስእ፣ ንጉስ ኮይኑ እዩ ዝትስእ። እቲ ዋና እኳ ደኣ ሓደገኛነቱ ንመን እዩ ተይልኩምኒ? ንበዓል ቄሳር፣ ንበዓል ባ እዚ መን ሽሙ እቲ ናይ ቄሳር ዓርኩ ሓደ ቀያፋ እዩ። ምኽንያቱ ንጉስ ኮይኑ እዩ ክትስእ፣ ናይ ትንሳኤ ንጉስ ኮይኑ እዩ ክትስእ። ንዕኦም እዩ በቃ እንድሕር ብስጋ ናይ ብሓቂ ብትሶም ዝሓስብዎ ኮይኖም። ብዙሕ ግዜ ኣብቲ መንፈሳዊ ዓለም ኣህዛብ ኣይኮኑን ሽግሮም፣ መንፈሳውያን ሃይማኖተኛታት እዮም። ድገርመኩም ምስ ተስአ ኩሎም ሰሚዖም። እዞም ካህናት እዞም ሃይማኖተኛ ድብለኩም ግን እንታይ ኢሎም መኸረም መሲሉ? ተስኡ ኢሎሞ። እስኪ ሓንሳብ ተስኡ በሉ። እንታይ ኢሎሞ? ተስኡ ኢሎሞ። ግን መጽሓፍ ሒዞም እዮም፣ ሃይማኖተኛታት እዮም። ደጋጊሙ ከዓ ነጊርዎም ብትንሳኤኡ ክሕጎሱ ይግብኦም። ሃይማኖተኛ ኣይሕጎስን፣ ነገር ይለጣም። ኣለኻ ዶ? ልክዕ ኣብኣ ኮይኖም እንታይ መኺሮም መሲልኩም? ቅድሚ ተሲኡ ኣብቶም መዛሙርቱ ቅድሚ ምብጽሑ፣ ቅድሚ ናይ ትንሳኤ ሓይሊ ምግለጹ ቀዲምና ንሕና ገለ ነገር ንግበር ኢሎም። እንታይ ክገብሩ መሲልኩም? ሰባት ናይቲ ናይ ከተማ ዕዋሉታት ዱርየታት ገለ ገንዘብ ሂቦም ገለ ገይሮም፣ ኪዱ ኪዱ ቀልጢፍኩም ደቀ መዛሙርቱ እቲ ሬሳ ሰሪቖም ኢልኩም ኣውርዩ። ካብቲ ኣዝዩ ዝገረመኒ እስካብ ሕጂ ከምኡ ይውረይ ኣሎ ኢሉ። እስኪ ጥቓኹም ዘሎ ሰብ እስካብ ሕጂ ከምኡ ይውረይ ኣሎ በሎ። ሕጂ ረእዩ፣ ረእዩ፣ ስምዑኒ። ብተንኮል ብኽፉእ ነገር ወሲኹ ነገር ኣጣሚሙ ዝዛረብ እቲ ሃይማኖተኛ እዩ። ገሊኡ ገርህ ግና ከይፈለጠ ከያስተውዐለ መሲልዎ። እስኪ ሓንሳብ መሲልዎ በሉ። መጽሓፍ ቅዱስ ካብ ኩሉ ሓደገኛ ንብሎ መሲልዎ ዝነብር ሰብ፣ መሲልዎ ዝጓዓዝ ሰብ፣ መሲልዎ ዝኸይድ ሰብ። ኣታ ሰብ ብብርሃን ደኣ እምበር ብምምሳል ኣይትኽእል። ረእይዎ፣ መጽሓፍ ቅዱስ ናይ ብርሃን ውጽኢት እዩ፣ ናይ ምግላጽ ውጽኢት እዩ፣ ናይ መንፈስ ውጽኢት እዩ። ሰብ ምስ እግዚኣብሔር ዝራኸብ፣ ሰብ ምስ እግዚኣብሔር ዝጓዓዝ፣ ሰብ ንእግዚኣብሔር ዝፈልጥ፣ ሰብ ብርሃን እግዚኣብሔር ዝርኢ ብምግላጽ እዩ፣ ብብርሃን እዩ። ክበርሀሉ ከሎ እዩ። ኣይተይኹኒ። ደቀ መዛሙርቲ እዚ ጎይታ እዚ ብብርሃን ይብርህ ኣሎ፣ ብምግላጽ ይፍለጥ ኣሎ። ንስኻ ወዲ ሕያው ኣምላኽ ኢኻ ክብልዎ ከለዉ፣ እዚ ብርሃን እዚ መሲልኩም ዘይኮነስ ናይ ሰማይ ኣቦ ይገልጸልኩም። ኣሜን ወላ ሓንሳብ። ዘሴም ብኣንጻሩ ንሱ ከዓ ኣነ ወዲ ሕያው ኣምላኽ እየ ክብሎም ከሎ፣ ኣነ ወዲ ኣምላኽ እየ ክብሎም ከሎ፣ ትኽ ኢሎም ወዲ ዮሴፍ ይመስሎም ነበረ። እስኪ ብጣዕሚ ዘሎ ሰብ ዘመንካ ሙሉእ ካብ ምምሳል የድሕንካ በሉ። ከምዚ ከማይ ገይሩ ዝሰብከኩም ሰብ እኮ የለን። ብግምት ትኸዶ መሲልካ ተንብቦ መሲልኒ ትብሎ ነገር፣ ባይ ዘ ወይ፣ ኩሎም ኦርቶዶክስ እንድሕር ሓቲትኩሞ፣ ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ይምጻእ፣ ዝበሉ ኣብ መወዳእታ፣ ድንግል ማርያም ምስ ወድኽ፣ ምስ ክርስቶስ ኢየሱስ፣ ምስ ኣምላኽ ኣተዓሪቕና ይብሉ። ኩሎም፣ ካብ ካህኑ፣ ካብ ጳጳሱ፣ ካብ ንእሽተዩ፣ ካብ ዓብዩ። ካበይ ኣምጺእኩሞ ተኢልኩሞ፣ ኣብቲ ጽሑፍ ኣሎ እዮም ዝብሉ። ብኸመይ ከምኡ ኢሎም ክመጹ? መሲልዎም። ካብ ምድግጋም መሲልዎም። ካብ ምድግጋም ምምሳል የድሕንካ። ኣሜን። እስከ ኣሜን። ኣሜን። ብርሃን እዩ እግዚኣብሔር ቃል። ምግላጽ እዩ እግዚኣብሔር ቃል። ህይወት እዩ ናይ እግዚኣብሔር ቃል። መንፈሳዊነት ብውሽጥኻ ዝበርሀልካ ደኣ እምበር፣ ፈውሲ እግዚኣብሔር ነቲ ሓደ ይግለጸሉ፣ ነቲ ሓደ ይግለጸሉ። ምሕረት እግዚኣብሔር ነቲ ሓደ ይግለጸሉ፣ ነቲ ሓደ ይግለጸሉ። ብሕሩብቲ እግዚኣብሔር ዝኣክል ናይ እግዚኣብሔር ሓዊ ነቲ ሓደ ይነድድ፣ ነቲ ሓደ ይነድድ። ኣብ ምንታይ እቲ ጉዳይ ተኢልኩምኒ፣ እቲ ሓደ ብርሃን ደላይ እዩ፣ እቲ ሓደ ምግላጽ ደላይ እዩ፣ እቲ ሓደ ኣምላኽ ደላይ እዩ። ብመንፈስ ክርእዮ እዩ ከዓ ዝደሊ። ኣቦ ኣበይ ኣለኻ እዩ ዝብል። ሃሌሉያ። እቲ ሓደ ከዓ ብዝመሰሎ እዩ ናቱ ነገር ዝውድእ። በቃ ነዚ ኢየሱስ እዚ ካልኩሌት ገይሩ፣ ኦኬ፣ ማርያም ኣላ፣ ኦኬ፣ ማርያም ኣቦኣ እኸለ እኸለ እዩ፣ ኣሕዋቱ ከዓ ኣለዉ እኸለ እኸለ እዩ። ስለዚ እዚ ሰብኣይ እዚ ወዲ ማርያም እዩ፣ ኣቦኡ ከዓ ዮሴፍ እዩ፣ ኣዲኡ ማርያም እያ፣ ኣቦኡ ዮሴፍ እዩ፣ ኣሕዋቱ ከዓ ኣብዚ ኣለዉ። ካብዚ ዝሓለፈ ታሪኽ የብሉ። ኣጋንንቲ የውፅእ፣ ሕሙማት ይፈውስ፣ ወዲ ኣምላኽ የበሎም፣ ገለ የበሎም፣ ኦረዲ ዓፅዮም ኣለዉ። ካብዚ የድሕንኩም። ኣለኹም ዶ? ብርሃን ዝበርሀሎም ከዓ እናኸዱ ይፍወሱ። ብርሃን ዝበርሀሎም ከዓ እናኸዱ ጨርቂ ይሕዙ። ብርሃን ዝበርሀሎም ከዓ ኣቱም ሰባት መኻንነቶም ብሓንቲ መዓልቲ የርሕቁ። ብርሃን ዝበርሀሎም ከዓ መላእኽቲ እዩ። ብርሃን ዝበርሀሎም ከዓ ወዲ ሕያው እግዚኣብሔር ኣብ ገምገም ባሕሪ፣ ኣብ ማእከል ባሕሪ፣ ዓሳታት ብሓንሳብ ክህቦም ከሎ፣ ተኣምራት ብሓንሳብ ክገብረሎም ከሎ፣ ኣብታ ሰለስተ መዓልቲ ዝቀንዐ ኣልዓዛር ከተንስአሎም ከሎ፣ ንስኻ እኮ ኣብዚ ሃሊኻ ምኾንካ ኣይሞተን ክትብል ከላ ማርያም፣ ማርታ ውሽጣ እንታይ ከም ዝገብር ትፈልጦ እያ። እስከ ኣሜን በሉ። በኢየሱስ ስም እዚ እግዚኣብሔር እዚ ኩሉ ግዜ ብርሃን ይኹነልኩም። ዳዊት ከምኡ እዩ። ቃል ኣምላኽ ንዓያሹ ጸበባን ይገብር እዩ። እግዚኣብሔር ብርሃን እዩ ኢሉ። ጎበዝ መገዱ ብምንታይ? ብቃል የጸንዕ እዩ። ኩሉ ግዜ ናይ ብርሃን ጉዳይ። ስለዚ እዞም ሰባት እዚኦም እታ ዝቐለለት ነዚ ሓይሊ ትንሳኤ እዚ ተቐቢሎም፣ እዚ ሓይሊ ትንሳኤ እዚ ተረዲኦም፣ ዋው፣ ከም ዝበሎ ገይሩ ምባል እያ። ሃይማኖተኛ ግን ክፉእ ስለ ዝኾነ እንታይ ኢሎም መሲልኩም? ሰሪቖሞ ደቀ መዛሙርቲ ኢልኩም ኣብ ከተማ እውን ምስ በሎም፣ ሕጂ ኣነ ብዛዕባኦም ኣይኮንኩን ዝሽገር ዘለኹ። ብድሕሪኡ ነዚ ዝሰምዑ፣ እቲ ሓደ ከዓ ነቲ ሓደ ናኸደ፣ እቲ ሓደ ነቲ ሓደ ናኸደ፣ እንታይ ከም ዝብሉ ትፈልጡ ዲኹም? ሃዋርያት ብዓብዪ ሓይሊ ክሰብኩ ከለዉ፣ ክልእ ደይ ሰሪቕክኖ ኢኽን ይብሉ። ርኢኹምዎ ዶ እቲ ፍልልይ ሕጂ? ኣብዚ ናይ ትንሳኤ ሓይሊ ሒዞም እናሰበኹ፣ ኣብዚ ግን ብኻልእ ስለ ትበሉ፣ እስካብ ደሓር፣ ኖ፣ ኖ፣ ደቀ መዛሙርቲ ሰሪቖሞ እናበሉ ድሞቱ መዓት እዮም። ከምዚ፣ እዚ ሙቭመንት ናይ ፔንቴኮስታል ክመጽእ ከሎ፣ ድገርመኩም፣ እዞም ኣህዛብ ነገስታት ኣይኮኑን። እሱ፣ ባይ ዘ ወይ፣ እዚ ናይ ኣህዛብ ነገስታት ኣይጽልእዎም፣ ፍተውዎም። ብዛዕባ እዞም ናይ ዓድኹም መራሕቲ ገለ መለ ባርኽዎም፣ ጸልዩሎም። መሳኪን እዮም ከዓ፣ ዋላ ሓንቲ ይገብሩ። ንቤተ ክርስቲያን ክጽለየሎም እዩ ተዋሂቡ። ሃይማኖተኛ ግን ሓደገኛ፣ ገዲፍኩሞም። ልክዕ እቲ ብርሃን ሪቫይቫል ምስ መጸ፣ እንታይ ከም ዝገበሩ ትፈልጡ ዲኹም? እዞም ጴንጠ ዝበሃሉ ኣለዉ፣ ገዛ ቀዲዶም ካብ ላዕሊ ገንዘብ እዩ ዝወርዶም። ሓደ በሉ። ዕንጨዋ ይበልዑ፣ ክልተ በሉ። ገዛ ዓጽዮም እዮም ምሸት ምሸት ኣብኡ ሴክስ ዝገብሩ። እስካብ እዛ ሰዓት እዚኣ ከምኡ ዝመስሉ ሓበሻ መዓት ኣሎ። ከይድኻ ትምስክረሉ ከለኻ፣ በቃ ብቲ ሕጂ ረይዎ፣ እቲ ዝመስሎ ብግርህነቱ ዝመስሎ። እቲኦም ግን ኮነ ኢሎም ኣሲሮም ዝዛረቡ ግን ሓደገኛታት እዮም። ሓደገኛታት እዮም በሉ። ሕጂ እስካብ እዛ ሰዓት እዚኣ ዝገርመኩም ወንጌል እናሰበኽካዮ ሰብ እዚኦም ደኣ እዞም ገንዘብ ዝፈሶም ድዮም ድብል መዓት እዩ። እዚኦም ደኣ ዓናጩ ዝበልዑ፣ ድሙ ዝበልዑ ድብል መዓት እዩ። ኣለኻ ዶ? ምናልባት ካባኹም ከማን ኣይሰኣን እዩ። መጀመርያ ክጽበኸሉ ከሎ፣ "ውይ፣ እዛ ሰብኣይ ድሙ ድያ ክተብልዐኒ ደልያ?" ዝበለ መዓት እዩ። ኣነ ኣብ ሱዳን ክንደይ ይዝከረኒ ነይሩ። ብፍላይ ኣብዚ ምሸት ገለ እንድሕር ናብዚ ፕሬይ ግሩፕ ሒዝናዮ ከይድና ብጣዕሚ እየን ዝፈርሓ። ንምንታይ? ካልእ ሰሚዐን ኣለዋ። ካልኣይ ኣብ ገዛ ዓጺኻ እንታይ ከም ዝግበር ተነጊርወን ኣሎ። ሃይማኖት ነጊርወን ኣሎ። መዓት ሰብ ዝፈርሕ ኣሎ። እስኪ እቲ ገንዘብ ከመይ ከም ዝወርድ ኢሉ ገንዘብ ደልዩ ከዓ ድመጽ ኣሎ። እዚ ጎይታ ግን ረኺብዎ። ሕጂ ረእይዎ። እቲ ሓደ መሲልዎ ድኸ-፣ ኣነ ሓደ ግዜ ዝከረኒ። ሕጂ እንደ ተናኽበልኩም ዘለኹ ኣብ ትራንስፖርት ንኸድ ነይርና፣ ንኸድ ነይርና። ሕጂ፣ ከመይ ዝበለ ኮንፈረንስ ኮይኑ ኮይኑ። ሕጂ ሓንቲ ሓንቲ ክርኢ፣ ጥዑም ግዜ ነይሩ። ግን ድማ ትብለኒ፣ በዚ ሬማ ዝበሃሉ ኣለዉ፣ ትጠንቀቕ፣ ኣብኡ ኣለዉ፣ መንፈስ ኢና ድብሉ፣ ኣብ ዕጹው ገዛ እዮም ድኣትዉ፣ ንበርር ኢና እዮም ድብሉ። በቃ፣ ደይ ትብሎ የላ። እዋ፣ ኣበይ እዮም ደለዉ እዚኦም? ኣነ ንባዕለይ ግራ ኣትዩኒ። ድገርመኩም፣ ካብቶም ሬማ፣ ካብቶም መጀመርታ ዝበሃሉ ኣነ እየ ኣለኹ። ሕጂ እቶም ድበሩ መን ምዃኖም፣ እቶም ብገዛ ዕጹው ድኣትዉ መን ምዃኖም፣ ግን ድሓር ምስ ሓሰብኩ፣ ክፉኣት ሰባት ነጊሮማ፣ ከምኡ ግን ድኸድ ሰብ ኣሎ። ሕጂ ዋላ ኣብዚ ከተማ ከይድኹም፣ በቃ፣ እዚኦም መንፈስ ኢና ድብሉ፣ ገሊኦም ድበሩ። መንፈስ ኢና ክብሉ ከለዉ፣ በቃ፣ ኣምላኽ ኢና እዮም ድብሉ። ገለ፣ ሕጂ ረእይዎ፣ በቲ ክፉእ ሃይማኖተኛ ድዘርአሎም ኣሎ። እቲ ድመሰሎ ከዓ፣ በቃ፣ ብኸምኡ መሲልዎ ድኸድ ኣሎ። ሕጂ እዛ ቆልዓ፣ ሚቅ ኢልዋ እያ ትዕልል ደላ። ትጠንቀቕ ካብኦም ጥራይ እምበር፣ ጽቡቕ ሪቫይቫል እዩ ደሎ። በቃ፣ ይበሩ እዮም ገለ ትብለኒ። ባዕለይ ዘንቢለ። እስኪ ካብ ድመስለካ ደሓን በልዎ። ሕጂ ረእይዎ። ካበይ ትሰምዕ፣ እንታይ ትርኢ፣ እንታይ ተንብብ ተዘይተጠንቂቕካ፣ ንዓኻ ሓራ ደውፀካ እዚ ህያው ቃል እዚ። እዚ ህያው ቃል እዚ ከዓ ብግርህነት ነፍስኻ ከድሕን፣ መንፈስካ ከድሕን፣ ስጋኻ ከድሕን፣ ዳይሬክሽንካ ከሪ እሙን ስለ ዝኾነ፣ ሓንቲ ነገር ክነግረኩም፣ ንገርህታት ብርሃን እዩ እዚ ቃል እዚ። ብድመስለኩም ግን ከይትኾኑ፣ ብዝሰማዕኩሞ ግን ከይትኾኑ። ከምዚ ዝበልኩኩም፣ ሓደ ግዜ ከዓ ጽቡቕ በቃ ቃል ኣምላኽ እናደለይ፣ ሬማ ቃል ክበና እግዚኣብሔር ንጸሊ ምስ በለት፣ ኣታ ሱቕ በል፣ ሬማ ሕማቕ እዩ ኢላቶ። ርእዩ። ኣለኹም ዶ ምሳይ? ዝፈርሖ ሰብ ኣሎ። ሬማ ባይ ዘ ወይ ቸርች ይኮነ። ሬማ ክርስቶስ እዩ። ግሉጽ ቃል ማለት እዩ። ብጀካ ክርስቶስ ትገለጸ ቃል የለን። ንዘመናት ተሰዊሩ ነበረ ምስጢር። ንኣብርሃም ተሰዊሩ ነበረ፣ ንሙሴ ተሰዊሩ ነበረ፣ ንዳዊት ተሰዊሩ ነበረ። ሕጂ ግና ኣሻክራ ባክላ ኣምላኽ ንዘመናት ተሰዊርዎ ነበረ። ሬማ ዝኾነ ክርስቶስ፣ ብስጋ ዝተገለጸ ክርስቶስ፣ ንዓይ ንዓኹም ኢለ ንሕና ክርስቶስ ኣብዛ ብርሃን ይረአየልካ ማለት እዩ። ሬማ ተቐቢሉ ማለት ሓደ ሰብ እቲ ክርስቶስ ብርሃን በሪህሉ፣ እቲ ሓቀኛ ቃል መጺእሉ፣ እቲ ናይ ህይወት ቃል መጺእሉ፣ እቲ ናይ ህይወት ምግላጽ መጺእሉ፣ ኣዒንቱ በሪሁ ማለት እዩ። ብሕማቕ ሃይማኖተኛታት ሰባት ነጊሮም ግና፣ ክጽልያ ዝፈርሕ ሰብ ኣሎ። ኣነ ግን ነግረኩም ኣለኹ፣ እዚ ሬማ ዝኾነ ናይ ክርስቶስ መንፈስ ይተውኩም። ኣሜን። ይብርሀልኩም። ኣሜን። ኣፍቅርዎ ከዓ። ስለዚ ኩሉ ግዜ ተጠንቂቕካ ትኸዶ ናብራ ምንታይ እዩ ተኢልኩምኒ? ትሰምዖን ትርእዮን ምስቲ ናይ እግዚኣብሔር ነገር ከየብለካ። ስለዚ ብዙሕ ግዜ ካብቲ ሓደ ሰብ ችግሩ፣ እዚ ውሽጣዊ ሰብ፣ ደጋዊ ሰብ ክርእዮ ኣይደልን፣ ሎማዓንቲ ክንርእዮ ኢና። እሱ ተዘይትረዲእና፣ ጸጋ፣ ጸጋ፣ ጸጋ ኢለ ኣይክርድአኩምን እዩ። ጸጋ፣ ጸጋ፣ ጸጋ ኢለ ኢልኩም ትጽበዩኒ እዩ። እሱ ተተረዲእኩም ግን እቲ ጸጋ ናይ ብሓቂ ክርድአኩም። ኣሜን። እስከ ኣሜን በሉ ሓንሳብ። ኣሜን። ደጊምኩም? ኣሜን። ኦኬ። ውሽጣዊ ሰብ ቅድሚ ምርኣየ ቁሩብ ክዛረብ ደልየ ዘለኹ። እስኪ ቀዳማይ ተሰሎንቄ ምዕራፍ 5 ፍቕዲ 23 ሓደ ሰብ ደንበለይ። ቀልጢፉ፣ ቀልጢፉ ደንበለይ። ዮኒ፣ እስካ ደወይ ሓደ ሰብ ሓዘለ። ኦኬ። ወንጌላዊ ወይ መሲ፣ ቀልጥፉ ባ። ቀዳማይ ተሰሎንቄ 5 ፍቕዲ 23። ጅህድ። ኣምላኽ ሰላም ባዕሉ ኸኣ ንኹሉ እንትናኹም ይቐድሶ። በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነብስኹምን ስጋኹምን ብዘይ መንቅር ክርከብ ይተሓሎ። እስከ ኣሜን በሉ። እንታይ ኢሉ እዚ? ኣምላኽ ሰማይ ባዕሉ፣ ንመን? ንኹለንተናኹም። ይቐድሶ። እስኪ ንኹለንተናኹም በሉ። ንኹላ እዛ ገዛ እዚኣ እንድሕር ኢለ፣ ንኹላ እዛ ገዛ እዚኣ እዩ። ንስኹም ኣለኹ፣ ኣነ ኣለኹ፣ ካሜራ ኣሎ፣ ገለ ኣሎ፣ ካልእ ዶ ይቑጸር ኣሎ፣ ጫማኹም ከይተረፈ ኣሎ። ኩላ፣ እስኪ ኩላ በሉ ሓንሳብ። ስለዚ እዚ ዳ ይዛረብ ዘሎ ኩለንተናኹም፣ ኣምላኽ ናይ ኩለንተና ኣምላኽ እዩ። ኩለንተናኹም፣ ኩለንተናኹም ማለት መንፈስኩም ኣይርከስ፣ ስጋኹም ኣይርከስ፣ ነፍስኹም ኣይርከስ። እስካብ ምጽኣት ጎይታ እቲ ናይ ክርስቶስ መስዋእቲ፣ እቲ ናይ ክርስቶስ ደም ዋጋ ከፊልሉ እዩ። ሰብ ንሓደ ፓርቲ ዋጋ ተኸፈለሉ ፍጡር ኣይኮነን። ሰብ ፍርቁ ቅዱስ ፍርቁ ርኹስ ኣይኮነን። ሰብ ፍርቁ መንነቱ በቃ ከምዚ ናይ ኣምላኽ፣ ፍርቁ መንነቱ ከዓ ናይ ሰይጣን ኣይኮነን። ኩለንተናኻ ናይ ኣምላኽ እዩ። እስከ ሓንሳብ ኩለንተናይ ናይ ኣምላኽ እዩ በሉ። ስጋይ ቤተ መቕደስ ኣምላኽ፣ ነፍሰይ ስለ ቃል ኣምላኽ ደሰላስለሉ፣ መንፈሰይ ከዓ ካብ ኣምላኽ ተወለደ። ኩለንተናኻ ናይ ኣምላኽ እዩ። ስጋኹም ናይ እግዚኣብሔር ቤተ መቕደስ እዩ። ነፍስኹም ከዓ ቃል ኣምላኽ ተሰላስሉሉ፣ ብቃል ኣምላኽ ዝሕደስ እዩ። መንፈስኩም ከዓ ብቃል ኣምላኽ ተወሊዱ ባህርያት እቲ ፈጣሪ እዩ። ምስሊ እቲ ፈጣሪ እዩ። መልክዕ እቲ ፈጣሪ እዩ ሒዙ እዚ ደምልኽ ዘሎ እዚ እቱም ሰባት፣ እዚ ጸጋ ዝቕበል ዘሎ እዚ እቱም ሰባት። ባይ ዘ ወይ መጽሓፍ ቅዱስ ሙሉእ እንድሕር ርኢኹሞ፣ ሃዋርያ ጳውሎስ ይኹን ጴጥሮስ ይኹን ዮሃንስ ይኹን ኣብቲ መወዳእታ እንድሕር ርኢኹሞ ዘሐጉስ ቃል ኣለዎ። ናብኡ ክምለስ እየ ደሓን። እንታይ ይብል? ኩሉ ኢሉ ምስ ወደአ፣ ጸጋና ጎይታ ኢየሱስ ክርስቶስ ምሳኻትኩም ይኹን፣ ኣባኻትኩም ይኹን፣ ወይ ድማ ምስ መንፈስኩም ይኹን፣ ምስ ስጋኹም ይኹን ድብል የለን። ቲቶ፣ ካልኣይ ጢሞቴዎስ፣ ካልኣይ ቆሮንቶስ፣ ሮሜ፣ ኣብ ብዙሕ እንድሕር ርኢኹሞ፣ ዋላ ንባዕሉ ንጢሞቴዎስ ክዛረቦ ከሎ፣ ምስ መንፈስካ ይኹን፣ ምስ መንፈስኩም ይኹን፣ ኣባኻትኩም ይኹን። ኣታ ስጋ በሉ። ጸጋ ውሽጢ ይኹን፣ ጸጋ መንፈስካ ይኹን፣ ጸጋ ቦታ ይሓዝ። ኣብቲ ውሽጢ ቦታ ብጸጋ ምላእ። ውሽጥኻ ጸጋ ዝመልኦ ሰብ ኩን፣ ልብኻ ጸጋ ዝመልኦ ሰብ ኩን፣ መንፈስካ ጸጋ ዝመልኦ ሰብ ይኹን፣ ልብኻ ጸጋ ዝመልኦ ሰብ ይኹን። ባይብል ኣድቫንቸር ድብሎ ናይ ቆልዑ ኣብዚ ዓዲ ትኸፍትዎ ዶ ገዛ? ሓንቲ ህፃን ቆልዓ ኣላ ትሓትት፣ ብጣዕሚ ይፈትዋ። እግዚኣብሔር ዓብዪ እዩ፣ ግን ኣብ ልብኺ ይነብር ኢሎማ። ደሓር ከይድኩም ኣብ ገዛ ተግበርዎ፣ ምክንያቱ ኣብ ኩሉ ገዛኹም ስለ ዘሎ። ሕጂ እንታይ ኢላቶ? ኣብዚ ልቢ ይነብር? እወ፣ ኣብዚ ደም ድዩ? እሞ ደም ተተፀይቑ ኸ ኢላቶ። ምክንያቱም ልቢ ደም እዩ ዝፅንጓዕ፣ ሓቀይ? ደም ተተፀይቑ ኸ ኢላቶ። ኖ፣ ኖ፣ እዚ ደም ድጭንጉዕ ልቢ ደይኮነ፣ ልቢ ድብል፣ እዚ ደም ደይብሉ ልቢ እዩ ኢልዋ። እስኪ ጥቓኹም ዘሎ ደም ደይብሉ ልቢ ኣለካ እስኪ በልዎ። ኣለኹም ዶ ምሳይ? ዓይኒ ደለዎ፣ ድሰምዕ፣ ድርኢ፣ ደም ደይጭንጉዕ ልቢ ኣለካ። ስለዚ እንታይ ማለት እዩ ምስ በለታ፣ ልቢ ድብሎ ደሎ እቲ መንፈሳዊ ውሽጣዊ መንነት ሰብ እዩ ኢልዋ። ቆልዓ እዮም እዞም በዓል ክሪስ ገለ ደቅኹም ድምሃሩ ደሎ ማለት እዩ። ሕጂ እቲ ሕቶኣ ግን ገሪሙኒ። ኣብ ልበይ እንድሕር ኮይኑ ደኣ እሞ ኣምላኽ እቲ ልበይ ደም ክትጭንጉዕ ከላ ደም ተትፀይቕ ኸ ኢላቶ። ስለዚ ኣብ ውሽጥኹም ይኹን፣ ኣብ ልብኹም ይኹን፣ ኣብ መንፈስኩም ይኹን፣ ኣባኹም ይኹን ክብል ከሎ ጸጋ መሕደሪ ኣለዎ። ጸጋ መቐመጢ ኣለዎ። ጸጋ ተቐሚጡ ደዓየሉ ቦታ ኣለዎ። ጸጋ ኣቱም ሰባት መሕደሪ ኣለዎ። ተዘይኮይኑ ግና በቃ ሓሸውየ ናብራ ትነብር ኢኻ። ብቁርብ እየ ዝዛረብ ዘለኹ። ስለዚ እንታይ እዩ እዚ? ሰብ ኩለንተንኡ መንፈሱ፣ ነፍሱ፣ ስግኡ ንኣምላኽ እዩ። ጎይታ ከዓ ዋጋ ከፊሉ እዩ። ግን ድማ መጽሓፍ ቅዱስ እዚ ኩለንተና እዚ ማለት ኣነ ሕጂ እንድሕር ርኢኹምኒ ደጋዊ መንነተይ ኢኹም ትርእይዎ፣ ውሽጠይ ኣይትርእይዎ። ብጀካ ኣምላኽ ተዘይገሊጹልኩም ወይ ድማ በቲ ሓድሽ መንፈስ መንፈሳዊ ህይወትኩም ተዘይዓብዩ፣ በቲ መጽሓፍ ቅዱስ ድሮ እቲ መንፈሳዊ ሰብ ንኹሉ እዩ ድምርምር ኢልዎ። እቲ ኣብ ሰብ ልቢ ደሎ ማለት ሕጂ እናሰበኽኩም እንታይ ከም ዝሓስብ ዝፈልጥ ውሽጣዊ መንነት ኣለዎ። ግን ተዓቢኹሞ ጥራይ። ተዘይኮይንኩም ግን በቃ ቁመተይ ገለ ገለ እናረኣኹ ልክዕ ፓስተር ሰሌ ክበሃል ከሎ ሕፅረይ ገለ ገለ ዘራርባ ዓብ ኢለ ከፅመኩም ከለኹ እስቲ ዝረኣየኩም። መንፈሳዊ ሰብ ከዓ ናይ ውሽጢ ነገር ይረአዮ። እዚ ውሽጢ ዘሎ ጎይታ ይረአዮ። ኣታ ኢየሱስ መልክዕ ይረአዮ። ተዘይኮይኑ ግና በቃ ለሓም ብለሓም ኮይንካ ትተርፍ። ስለዚ እንታይ ክብል ደልየ? እዚ ኩለንተና ድብሎ ዘሎ መጽሓፍ ቅዱስ ሰብ መንፈሱ፣ ነፍሱ፣ ስግኡ ኩለንተኑ። እዚ ኩለንተና እዚ ክኸውን ከሎ ግን ጸጋ ክንምሃር ከለና እዚ ጸጋ እዚ መንበሪኡ ኣብ ስጋ ድዩ፣ ኣብ ነፍሲ ድዩ፣ ኣብ መንፈስ ድዩ? ንባዕሉ ሰብ ኩለንተንኡ ንኣብነት፣ ሕጂ ንኣብነት እንድሕር ኩልኹም ብኻልእ ኣዘራርባ ዋላ እንድሕር ኣብ ዕብራውያን መጺኹም ከዓ ብዙሕ እዩ ዝዛረቡ። መዓንጣ፣ ኩላሊት፣ ጅማት፣ እዚ እውን ኩለንተና እዩ። እስኪ ጅማት ደለኩም፣ መዓንጣ ኸ ደለኩም? ሜይቢ ትርፊ ኣንጀት ደውጻኹም ትህሉ ትኽእሉ ኢኹም። እዞም ጸዓድን ቆልዕቶም እዮም ቆሪጦም ደውጽዎም። እም ቆሪጥኩም ደውጻኹም ተሪኹም። ካልእ ግን ኩሉ ኣለኩም። ዓጽሚ ኣለኩም፣ ጅማት ኣለኩም፣ ገለ ኣለኩም። ሕጂ ቃል ኣምላኽ ነዚ ኩሉ ይትንክፍ እዩ፣ ህያው እዩ ከዓ ኢሉ። እዚ እውን ሓደ ሁለንተና እዩ። ብቀዳማይ ቆሮንቶስ ምዕራፍ 12 ከዓ ኢድ፣ ዓይኒ፣ እግሪ፣ ኣፍንጫ ገለ እናበለ እዚ ኩሉ ሁለንተና እዩ። ሕጂ ግን እዚ ኩሉ እዚ ጸጋ ንብሎ ዘለና ሲ፣ እዚ ኩሉ ሁለንተና ካብ ኮነ ኣብ መዓንጣ ድዩ ዘሎ፣ ኣብ እዝኒ ድዩ ዘሎ፣ ኣብ ዓይኒ ድዩ ዘሎ፣ ኣብ ኣፍንጫ ድዩ ዘሎ፣ ኣብ ዓጽሚ ድዩ ዘሎ፣ ኣብ ሁለንተና ናይ ሰብ ሲ ዮኒ ኣበይ እዩ ዘሎ ጸጋ? ኣብ እዝንኹም ድዩ? ሕጂ ኣበይ ንድለዮ? እስኪ ሓንሳብ ኢድኩም ላዕሊ ምሳይ ዘለኹም መጽሓፍ ቅዱስ ትረይዎ። ኣካላትኩም ክብል ከሎ ቀዳማይ ቆሮንቶስ ርኢኹም ኣሎ። ዓይኒ፣ እግሪ፣ ኢድ፣ እዞም ኩላ ነናቶም ፓርቲ እዮም ኢልዎም። ሓደ ኣካል እዮም። ሕጂ እዚ ጸጋ ኣብ ኢድ ዶ ይቀመጥ፣ ኣብ መዓንጣ ዶ ይቀመጥ፣ ኣብ ዓይኒ ዶ ይቀመጥ፣ ኣብዚ ዓጽሚ ድዩ ዝቀመጥ፣ ወይ ኣብ ስጋ ድዩ ዝቀመጥ፣ ወይ ኣበይ መቐመጢኡ? ተዘይኮይኑ ጽባሕ ጸጋ እናበልኩ ንስኹም ካልእ ትዛረቡ ትኽእሉ ኢኹም። እስኪ መቐመጢ ኣለዎ በሉ ሓንሳብ ደጊምኩም። ስለዚ እዚ ኩለንተና ናይ ሰብ እዚ እቶም ሜን ዝበሎ መጽሓፍ ቅዱስ ኩለንተናኡ መንፈሱ፣ ነፍሱ፣ ስጋ ክብል ከሎ ግን እቲ ሰብ ዝብሎ ዘሎ ኸ እንታይ እዩ? ኣብዚ ዋና መሰረታዊ ነገር ትፈልጥዎ ዶ? መጽሓፍ ቅዱስ ሲ ንምንታይ ንበጊዕ ወንጌል ደያድልያ ንዓይ ንዓኹም ወንጌል ኣድልዩ? ሓሲብኩም ዶ ትፈልጡ? ንምንታይ ንኣድጊ ወንጌል ደያድልያ ንዓኻ ወንጌል ደድልየካ? ባይዘወ መጽሓፍ ቅዱስ፣ ዘፍጥረት ምዕራፍ 5 እንታይ ይብል? ኩሉ ስጋ እንስሳን ስጋ ሰብን ካብ ሓመድ ገበሮ እዩ። እስኪ ደለኹም ስጋኹምን ስጋ ኣድግን ስጋኹምን ስጋ በጊዕን ካብ ሓመድ እዩ። ናትካ ስፔሻል ሓመድ ናይ ኣድጊ ቁሩብ፣ ኣርተፊሻል ሓመድ ኣይኮነን። ካብ ሓደ ሓመድ እዩ። ክሰርሖ ከሎ ጥራይ እዩ። ናትካ ናይ ሰብ ገይርዎ፣ ናይ ኣድጊ ናይ ኣድጊ ገይርዎ፣ ናይ በጊዕ ናይ በጊዕ ገይርዎ፣ ግን ኩሉ ካብቲ ትፈጠረ ካብ ሓመድ ገበሮ ድብል ዘሎ። ስለዚ ሓመድ ኢኻ እሞ ናብ ሓመድ ክምለስ ከሎ ናብ ባይ ዘወ ክነግረኩም። ኣብ መኣዝ መሲልኩም ድርድረኩም። ሕጂ ንኣብነት ቅድሚ 2000 ዓመት ነይርና ንበል። እስኪ ነይርካ በልዎ፣ ዕድመ ሃብዎ እሞ። ሕጂ ሓደ ጻዕዳ፣ ሓደ ጸሊም፣ ጅኑብ ማለት እዩ። እኳ በቃ ጸሊም፣ ሓደ ከዓ ከምዚ ሃማይ ቁሩብ ብራውን፣ ሓደ ኣድጊ፣ ሓደ ከልቢ፣ ሓደ ጻጸ፣ ሓደ ከዓ ገረብ፣ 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 እስኪ ገረብ። ምክንያቱም ካብ ሓመድ እዩ ተፈጢሩ ገረብ። ወይ ደሓን ቲማቲም፣ ስርናይ። ኩሎም እዚኦም ኣኪብና ቅድሚ 2000 ዓመት ቀበርናዮም ንበል። ሕጂ ድሕሪ 2000 ዓመት ምስ ከድና፣ እዚ ቀይሕ ጻዕዳ ካናዳዊ ማለት እዩ ብካልእ ኣዘራርባ፣ ጻዕዳ ሓመድ። እዚ ኣድጊ ከምዚ ከንፈሩ ጥራይ ጻዕዳ፣ ካልእ ነገራት ቡላ። እቲ ቲማቲም ግሪን፣ እዚ ከማይ ግሪን ከዓ ቁሩብ ብራውን። እቲ ጸሊም ካብ ካልእ ኣፍሪካ ኳኽ ከዓ ጸሊም ሓመድ ዲኹም ትረኽቡ ወይስ ሓደ ዓይነት ሓመድ? ኣታ ኣለኹም ዶ የለኹም? ክንደይ ዓይነት ሓመድ ትረኽቡ? እቲ ጻዕዳን ጸሊምን ሓደ ይኾኑ? እወ። ሓመድ እዮም። ናብ ሓመድ ክምለሱ ከለዉ ጻዕዳ ሓመድ፣ ጸሊም ሓመድ፣ ሓምለዋይ ሓመድ ዝበሃል የለን። ኩሉ እቲ ግሪን ድመስል፣ እቲ ጻዕዳ ድመስል፣ ኣም ዋይት ድለካ ጻዕዳ፣ እቲ ብላክ እናበለ ዝጸርፈካ፣ ኩላ ዘሴም ዓይነት ሓመድ እያ ትኸውን። ንምንታይ? ካብ ዘሴም ዓይነት ሓመድ ይመጽኡ። ዋላ ጻጸ። ሰምዕ ደለኻ ብሩ። ኩላ ናብ ሓመድ። ስለዚ ኣይዋ፣ ሓመድ ኢኻ እሞ ናብ ሓመድ ትምለስ ከለኻ ክብል ከሎ፣ ሕጂ ንምንታይ ደኣ እሞ ንሶም ካብ ሓመድ ተፈጢሮም፣ ንሕና ከዓ ስጋዊ ሓመድና፣ ዋይ ወንጌል ንዓና ዝስበኽ፣ ንዕኦም ወንጌል ዘይስበኽ? ሓሲብኩም ዶ ትፈልጡ? ንዘራረብ። ንዘራረብ ኢና በሉ። ኦኬ። ስለዚ ቅድሚ እቲ ውሽጣዊ ሰብ ምባል ክደሊ፣ ኣብዚ እንታይ ኢልዎ ዘሎ? መንፈስኩም፣ ነብስኩም፣ ስጋኹም ክብል ከሎ፣ ኦኬ፣ ስጋና ካብ ሓመድ እንድሕር ኮይኑ፣ እቲ መንፈስና ኸዓ ከምቲ መጽሓፍ ቅዱስ መንፈስ ናብ ወሃቢኣ ናብ ኣምላኽ፣ ስጋ ኸዓ ናብ ሓመዱ ኢልዎ ደሎ፣ ካብ ወሃቢኣ ካብ ኣምላኽ እንድሕር ኮይኑ። ሕጂ እዚ ሰብ ንብሎ ብሓጺሩ ብኸመይ ንኽተሎ፣ ብኸመይ ንኽተሎ፣ ብኸመይ ነቐምጦ? ኣጀንዳና ሰብ እዩ። እስኪ ሰብ በሉ ሓንሳብ። ባይ ዘ ወይ ክነግረኩም ሕጂ ንኣብነት መላእኽቲ እንድሕር ኢልኩም መላእኽቲ እዮም። ድወደቑ ይኹኑ ደለዉ ይኹኑ። ኦኬ፣ መላእኽቲ እንታይ እዩ? ረቂቕ መንፈስ። ኣምላኽ ተይኹም ከ? ኣምላኽ እዩ። ኣምላኽ መላእኽቲ ክኸውን ይኽእል? ኦኬ፣ እሞ መንፈስ እንዲዮም። መላእኽቲ መንፈስ እዮም። ኣምላኽ ከዓ መንፈስ እዩ። ሕጂ ክልቲኦም ኣምላኽ መንፈስ ስለ ዝኾነ፣ መላእኽቲ መናፍስቲ ስለ ዝኾኑ፣ ኣምላኽ ናብ መላእኽቲ፣ መላእኽቲ ናብ ኣምላኽ ይቕየር ይኽእል? እዚ ዘለዓለማዊ ኣምላኽ ናይ ዘለዓለም መንነቱ ዘይቅይር ኣምላኻዊ መንፈስ እዩ ዘለዎ እምበር ናይ መላእኽቲ መንፈስ ኣይኮነን። እቶም መላእኽቲ ከዓ መንፈስ ይኹኑ ደኣ እምበር ናይ ኣምላኽ መንፈስ ወይ ድማ ኣምላኽ ዘይኮኑ፣ ዘለዓለም ክፍጠሩ ከለዉ ናይ መላእኽቲ መንፈስ ሒዞም ስለ ዝኾኑ ዝፈጠሩ፣ እቲ ኔቸር ዝኾነ ፍጡር ዝኾነ መላእኽቲ እዮም። ገብርኤል ገብርኤል እዩ ንዘለዓለም። ሃንደበት ናብ ኣምላኽ ክቕየር ኣይክእልን። ኣምላኽ ከዓ ናብ ገብርኤል ክቕየር ኣይክእልን። ስለዚ ረእይዎ፣ መንፈስ ስለ ዝኾነ ኩሉ ኣምላኽ እዩ ዝበሃል ዘረባ ናይ ዓሻ ሰብ ዘረባ እዩ። ኩሉ መንፈስ ኣምላኽ ኣይኮነን። ኩሉ መንፈስ ናብ ሓደ ይመጽእ። እኮ እንደ ኩሉ ግደፍዎ እንዶ ይትረፍሲ፣ ንኣብነት ሰብ መንፈስ ኣለዎ፣ ሓቀይ? ሃንደበት እዚ መንፈሱ ሲ ብገለ ዓብዩ ናብ ኣምላኽ ይቕየር? ይሆን ይቕየር? ኣይቅየርን። እስኪ ጥራኹም ዘሎ ሰብ ሓደ ሰብ ናይ ሰብ መንፈስ ንዘለዓለም ናይ ሰብ መንፈስ ይበልዎ። ደጊምኩም? እዚ ሰብ መንፈስ እዩ፣ ነብሲ ኣለዎ፣ ኣብ ስጋ ይሓድር ድብል ዘሎ፣ ሃንደበት ኣምላኽ ኢና ክብሉኻ እዮም ድብል ዘሎ ናይ በዓል ሃናንያ ቀያፋ ትምህርቲ እዩ። መጣመሚ ሰብ ደምፅኦ እዩ። ኣይቅየርን። ከምኡ መሲልካ፣ ኦኬ፣ እሞ በቃ መንፈስ እንድሕር ኮይኑ ሰብ ኣብ ስጋ ውሽጢ ከዓ ይነብር ኣሎ እንድሕር ኮይኑ፣ ነብሲ እንድሕር ኮይኑ ናብ ኣምላኽ ቅየር መን ኢልካ? መን ኢልካ? በጊዕ ዶ ናብ ጠል ትቕየር እያ? ኣድጊ ዶ ናብ ቡኻርያ ትቕየር እያ? ኩሉ ከከም ዝፈጠሮ እዩ። ኩሉ ከከም ዘለዎ። ኣምላኽ ንዘለኣለም በይኑ ኣምላኽ እዩ። ኣሜን። ኣይቅየር፣ ኣይልወጥ። ዝልወጥ መንነት እውን የብሉን። እቶም ፍጡራቱ ከዓ ንዘለኣለም ድገርመኩም፣ ግደፍዎ እንዶ፣ መላእኽቲ ገለ ዓብዮም ናብ ኣምላኽ ክቕየሩ መንፈስ ስለ ዝኾኑ ይትረፍሲ፣ ጻጸ ካባን ዓብያ ናብ ኣድጊ ትቕየርን እያ። ኩሉ ግዜ ጻጸ እያ። ስለዚ እንታይ ዝብል ዘለኹ እምበኣር፣ እቲ ውሽጣዊ ሰብ ዝብሎ ዘሎ ነቲ ናይ ሰብ ውሽጣዊ መንነት፣ ነቲ መንፈሱ። እቲ ደጋዊ ሰብ ዝብሎ ዘሎ ከዓ ነቲ ደጋዊ ካብ ሓመድ ዝመጸ ስጋ እዩ። ስለዚ ሰብ እቲ ዋና ሜይን ነገራቱ ኣብ ምንታይ እዩ ሞር ፎከስ ዝገብር ተኢልኩሞ፣ ሕጂ ነዚ ትርእይዎ ዘለኹም ሰብ ክልተ ነገር ኣብ ዓብዪ ነገር ይዋሳእ ኣሎ። ወይ ብውሽጣዊ መንፈሱ ወንጌል ተሰቢኽዎ ድሒኑ ኣብ ስጋ እዚ ውሽጢ ሓዲሩ፣ ነዚ ስጋ እውን ትርእይዎ ዘለኹም በቃ ፈጠጥ ኢሉ ይርእየኒ ኣሎ። ሕጂ ይሰምዕ፣ ይርኢ፣ ይድህሰስ፣ ክቕጭዋ ብልወጣም ዘሎ ሰብ ቅንጠጥ ቁሩብ ፈሪሕኩም ዲኹም? ኣይትበኣሱ ግን በቃ ሶሪ በልዎ እንድሕር ክበኣሰኩም ደልዩ። ምናልባት ዘይተቐየረ ገለ ስጋዊ ከይህልወና ግን ዘራፍ ድብል ከይህሉ። ሕጂ ረእይዎ፣ ዝቆንጠጥኩሞ ደጋዊ መንነት እዩ። ተሓመድ ኢኹም ቆንጢጥኩሞ። እዚ ሰብ እዚ ግን ንዓይ ዝሰምዐኒ ዘሎ ግን ተሓመድ ጥራይ ኣይኮነን። ውሽጡ ግን ናይ እግዚኣብሔር ቃል ዝሰምዕ ወንጌል ኣለዎ። ህያው ዝኾነ ግን ኣለዎ። ዘላለማዊነት ግን ኣለዎ። ዘይጠፍእ መንነት ግን ኣለዎ። ኣምላኽ ብመልክዑ ዝፈጠሮ ግን ኣለዎ። ዘይረኣይ መንነት ኣለዎ። እዚ ውሽጣዊ መንነቱ ድማ ንኣምላኽ ብመንፈስ ይርድኦ፣ ንኣምላኽ ብመንፈስ የስተውዕሎ። ሓንሳብ ሓንሳብ ይሓልም፣ ሓንሳብ ሓንሳብ ቃል ይሰምዕ፣ ሓንሳብ ሓንሳብ ራእይ ይርኢ፣ ሓንሳብ ሓንሳብ ናይ እግዚኣብሔር ነገር ይርኢ። ኣብ ውሽጢ መንፈስ ኮይኑ ግና ነቲ ፈጣሪኡ ንኣምላኽ የምልኽ። ሃሌሉያ። ሮሜ ምዕራፍ 1 እንድሕር ርኢኹሞ ፍቕዲ 16፣ እቲ ብመንፈሰይ ዘገልግሎ እግዚኣብሔር ንሱ ምስክረይ ኢልዎ ሃዋርያ ጳውሎስ። እስኪ ኣሜን በሉ ሓንሳብ። ኣሜን። ስለዚ ረእይዎ። ስለዚ እቲ ደጋዊ መንነት ሒዙ ጥራይ ከምዚ ግኡዝ ኣካል ዝቐመጠ ኣይኮነን። ውሽጣዊ ሰብ ኣሎ፣ እቲ ደጋዊ ሰብ ከዓ ኣሎ። ኣብ መንጎኡ ንዘደሓቆፈት ከዓ ወይ እቲ ደጋዊ ሰብ ሙሉእ ድሙሉእ ተገዚኣ ከምዚ ደገ ትርእይዎ ዘለኹም ሰብ ብጀካ ናይዚ ዓለም እዚ ነገር ካልእ ፍልጠት ዘይብላ ነፍሲ ደላቶላ ወይ ድማ ውሽጣዊ መንፈሱ ድሒኑ ከዓ ነብሱ ንቃል ኣምላኽ ትግዛእ፣ ንቃል ኣምላኽ ትሰምዕ፣ ንቅድስና ትኸይድ፣ ንዚ ክርስቶስ ትእዘዝ፣ ምንብርኻኽ ትፈልጥ፣ ናይ እግዚኣብሔር ነገር ትሓስብ፣ ናይ እግዚኣብሔር ነገር ተሰላስል፣ ንመንፈስ ትገዝአት ነፍሲ ኣላቶ። እዛ ነፍሲ እዚኣ እቲ ስጋዊ ሰብ ናይ ስጋ ነገር ጥራይ፣ ዝሙት፣ ርኽሰት፣ ዓመፃ ጥራይ ክትሓስብ እዩ ዝገብራ። እቲ መንፈስ ብክርስቶስ ሕያው ዝኾነ ሰብ ግን ነፍሱ ቃል ኣምላኽ፣ ዝማሬ፣ ናይ እግዚኣብሔር ነገር፣ ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ጸጋ፣ ነፍሱ ተሓዲሳ እያ ትነብር። ሃሌሉያ። እዛ ነፍሲ እዚኣ ናብ ሓይሊ እያ ትግዛእ። እቲ ስጋዊ ዝኾነ ናብ ስጋዊነት እያ። ዝሙት፣ ርኽሰት፣ ባእሲ፣ ጸርፊ እያ ካልእ ኣይፈልጥን። እቲ ብመንፈስ ዝተወለደ ሰብ ግና ዝማሬ፣ እልልታ፣ ናይ እግዚኣብሔር ቃል፣ ናይ እግዚኣብሔር ሓቂ፣ ናይ እግዚኣብሔር ጸጋ እናሓሰበ ነፍሱ ናብ ጽቡቕ እያ ትመርሖ። ሃሌሉያ። ስለዚ ንስግኡ ካብ ርኽሰት ትሕልዎ። እስኪ ነፍስኻ ብቃል ኣምላኽ እያ ትሕደስ በልዎ። ኣኹም ደሎ ሕጂ ሞር ንዓ ኣይኮነን፣ ሞር ቦታ ሂቡ መጽሓፍ ቅዱስ ዝዛረብ ወይ እቲ ደጋዊ ሰብ ወይ እቲ ውሽጣዊ ሰብ መንፈስ ይብሎ ኣሎ። ሕጂ እንታይ ክብል ደልየ እምበኣር፣ ኣርእስትና መን እዩ? ሰብ በል ሓሳብ ደጊምኩም። ኦኬ፣ እዚ ሰብ እዚ እምበኣር መጽሓፍ ቅዱስ ክምህረና ከሎ ወንጌል ደድልዮ፣ ጸጋ ደድልዮ፣ እቲ ራይት መንነቱ ሰብ ክብሎ ከሎ እቲ ሜይን ናይ እግዚኣብሔር ኣጀንዳ። ስለዚ ካብ ሓመድ ተገበረ፣ ስለዚ ድንኳን ድኾነ፣ ስለዚ እዮብ ኢልዎ ጭቃ ኢልዎ ኣሎ። እስኪ ጭቃ በሉ ሓንሳብ። ሓደ መዓልቲ ብጭፍለቕ፣ ግዝያዊ ድንኳን፣ ግዝያዊ ቤት፣ ግዝያዊ መሕደሪ፣ ዝፈርስ፣ ብስጋ ዘይንእመን፣ ደይትኣምኑ ኣሎ እናበልካዮ ድሕሪ 5 6 ዓመት ርግ ኢሉ ድኣርግ ድብስብስ ናብ ሓመዱ ድጎይ ካልእ ከዓ ኣሎ። ወንጌል ምስ ዝሰበኾ ሕያው ኮይኑ ናይ ክርስቶስ ህይወት ተቐቢሉ መማዕልቲ ድሕደስ፣ መማዕልቲ ዘይኣርግ፣ መማዕልቲ ድተግእ፣ መማዕልቲ ድሕደስ፣ መማዕልቲ ራእይ ድርኢ፣ መማዕልቲ መገዲ ይጠብጥብ፣ መማዕልቲ ሞት ዝበሃል ዘይፈልጥ፣ መማዕልቲ እርጋን ዝበሃል ዘይፈልጥ፣ እናተሓደሰ ዝኸይድ፣ ራእይ እናረኣየ ዝኸይድ፣ ብርሃን ዝደሊ፣ ንዝወለደ ኤፌሶን ክዛረብ ከሎ፣ ኣዒንቲ ልብኹም በሪሁ፣ ተስፋ ጽዋዓኹም እንታይ ምዃኑ ትፈልጡ። ብርሃን ዝደሊ ሓደ ውሽጢ ኣሎ፣ ክበርህ ዝደሊ ሓደ ውሽጢ ኣሎ፣ ኣዒንቲ ክርኢ ዝደሊ ሓደ ውሽጢ ኣሎ። እዚ ኣይሕደስን እዩ፣ እዚ ኣይደክምን እዩ፣ እዚ ኣይሕለልን እዩ፣ እዚ ንጎይታ እዩ ኩሉ ግዜ ዝጥምት። ኣታ እስኻ ኣሜን በሉ ሓንሳብ። ጎይታ ኢየሱስ ክርስቶስ ማቴዎስ 16 እንድሕር ርኢኹሞ፣ ክጽሊ ምስ ጀመረ፣ ደቀ መዛሙርቱ መጺኦም ደቂሶም ረኺብዎም። ካልኣይ መጺኡ ደቂሶም ረኺብዎም። ሳልሳይ መጺኡ ደቂሶም ረኺብዎም። ወሎ በየ ዘረዘር። እሺ፣ ሓደ ሓቂ ነጊርዎም። እስኪ ሓደ ሓቂ በሉ። ተስኡ፣ ትግሁ፣ ጸልዩ፣ ናብ ፈተና ከይትኣትዉ። ሕጂ ድቃስ ድቃስ ይብሎም ኣሎ። እስኪ ድቃስ ድቃስ በሉ ሓንሳብ። ደጊምኩም። ካብኡ እንታይ ከም ዝበሎም ትፈልጡ ዲኹም? ስጋ ድኹም እዩ። ብፍላይ ከዓ እዚ ስብሒ ገለ መለ እዚ፣ እንታይ እዮም ክብለኩም፣ ኣብዚ ዓዲ ስሪ ዋይት ዝበሃል ኣይታምዝሕ እዮም ዝብሉካ ሓቀይ። እሱታት ተብሊዕካዮ ዋላ እናሰበኸ እዩ። ስብከት እናሰምዐ ይደብሎ በቃ። እስኪ ሓንሳብ በሉ። ዘዘው ይደብሎ በቃ። ፈዘዝ ይደብሎ። ካብ ኢልዎ ስጋ ድኹም እዩ። ብኡ ትተኣመኑ። ሰዓታት እዩ ዝቆጽር። 8 ሰዓት እንድሕር ገለ ኢሉ ይደብሎ። ግን እሱ እናበለ እናደኸመ፣ ስፕሪት ግን ኣክቲቭ እዩ። ምምሕዳር ኣይፈልጥ፣ ድኻም ኣይፈልጥ፣ ኣካገር ኣይፈልጥ፣ ዋላ ስጋ እናደቀሰ እሱ ንቑሕ እዩ፣ እሱ ሕያው እዩ፣ እሱ ትጉህ እዩ፣ እሱ ኣነ እግዚኣብሔር ምስክረይ፣ ስጋይ ደቂሱ መንፈሰይ እናጸለየ ዝረኸብዎ ግዜ ክነግረኩም ኣይክእልን። ሓደ ግዜ ከም ዝፈልጥ ሓንቲ ሓፍትና ካብ ኣስመራ መጺኣ። ኣብ ጎይታ እያ፣ ዘማሪት እያ። ብዙሕ ሰብ ኢና ንቕበል ነርና። ኣነ በቲ ደቂሰ ኣለኹ፣ በዚ ከዓ ብዙሓት ኣዋልድ ደቂሰ። እዛ ጓል ምስ ዓለም ካሴት፣ ናይ ደርፊ ካሴት፣ መስኪረልኩም እየ ቅድሚ ሕጂ እውን። ካሴት ክተውፅእ ተሰማሚዓ። ንምንታይ ሓያል ዘማሪት እያ። ግን ንሊብያ መኸዲ ስኢናሲ ደርፊ ተውፅእ ምስ ሓደ ዓለማዊ ተሰማሚዓ። ሕጂ ተሰማሚዓ እታ ካሴት ኣውፂኦም፣ እታ ካሴት ሸይጣ፣ ደርፊ ሸይጣ ንሊብያ ትኸድ። ሕጂ እዛ ጓል ነብሳ ተጨኒቑ ማንም ኣይፈልጥን እዩ፣ ብጀካ እቲ ተሰማምዐቱ ዓለማውን ንሳን እቲ ስተዲዮ። በዚ ጽግዓ ኮይና ንሳ ብቋንቋታት ትጽሊ፣ ኣነ ከዓ በቲ ኣለኹ ከመይ ዝበለ ድቃስ እየ ደቂሰ። ድገርመኩም እሳ እናጸለየት ኣነ ሰምዓ ኣለኹ። እንታይ እየ ዝሰምዓ? እዚ ካሴት ክንድዚ ክትሸጢ ሓሲብክዮ ደለኺ፣ ከምዚ ኮይንኺ ደለኺ፣ ኩሉ ናይቲ ካሴት ምስጢር ይሸጥ ኣሎ። እሳ ብቋንቋታት እያ ትዛረብ ደላ። ተስየ ስምዒ ኢለያ፣ ካሴት ክተውፅኢ፣ ምስ ዓለማዊ ደርፊ ክትደርፊ፣ እሞ ከዓ ከምዚ ሓሲብክሎ፣ እቲ ትፅሊ የለ፣ ነብስኺ እያ ትጭነቕ ደላ፣ ትንስሒ ኢኺ ደለኺ፣ ከምዚ ትብሊ ነይርኪ ምስ በልኳ፣ ውይ ኢላ በቃ። ዘሚኺ ከዓ ኢለያ። ዝሰንበደቶ ምስንባድ ክነግረኩም ኣይክእልን። ከመይ ጌርካ ፈሊጥካ ኢላትኒ። ኣነ ከመን ኣይፈልጥን እየ፣ ደቂሰ እየ ነይረ። ስጋይ ደቂሱ ግን ሰምዐኪ። እስኪ ሰምዐኪ በሉ ሓንሳብ። ኣታ ኣጋጢምኩም ኣይፈልጥን? በጥ ኢልካ ደቂስካሲ ውሽጥኻ ይደፍአካ። ውሽጥኻ ራእይ ይርኢ። ከምዚ ህዝቅኤል ብመንፈስ ድማ ኸድኩ ይብል። ሃሌሉያ። ብመንፈስ ድማ ሓለፍኩ ይብል። ሃሌሉያ። ብመንፈስ ድማ ወጻእኩ ይብል። ሃሌሉያ። ብመንፈስ ድማ ረኣኹ ይብል። ሃሌሉያ። ብመንፈስ ድማ ሓለፍኩ ይብል። ሃሌሉያ። ብኸምዚ ቤተ መቕደስ ሓለፍኩ ይብል። ሃሌሉያ። ብኸምዚ ድማ ኣስተውዓልኩ ይብል። ሃሌሉያ። ራእይ ዮሃንስ ከዓ ከምዚ ኢሉ፣ ኣብ መዓልቲ ጐይታ ብመንፈስ ነበርኩ ኢሉ። ሃዋርያ ጳውሎስ ድማ ከምዚ ኢሉ፣ ኣብ ስጋ ይኹን ኣብ መንፈስ ኣይፈልጥን እየ፣ ኣብ ሳልሳይ ሰማይ ከይዱ ግና ቋንቋ ዝሰምዐ ሰብ ይፈልጥ፣ ቋንቋ ዝረኣየ ሰብ ይፈልጥ፣ ኣብኡ በጺሑ ዝመጸ ሰብ ይፈልጥ። ኣታ በኢየሱስ ስም ኣሜን በል። ስጋኻ ደቂሱ ኮይኻ ትሓድር። ስጋኻ ደቂሱ ኮይኻ ቃል ትሰምዕ። ስጋኻ ደቂሱ ኮይኻ ጎይታ ትርኢ። ስጋኻ ደኺሙ ከሎ ኮይ ሓደ ደክም ፐርሰንት ግን ክብሪ እዚ ጎይታ እዚ ይርኢ። ሃሌሉያ። ስለዚ ረእይዎ። እንታይ እየ ዝብል ዘለኹ እምበኣር? እቲ ውሽጣዊ ናይ ሰብ መንነት ንሱ እቲ ፎከስ ክትገብረሉ ዘለካ ኣጀንዳኻ እዩ። እስኪ ፎከስ ክትገብረሉ ዘለካ ኣጀንዳኻ በልዎ። ኣብኡ እመጅካ እንድሕር ተበላሽዩ፣ ኩሉ ነገራትካ እዩ ዝበላሸው። ኣብኡ ስእልኻ እንድሕር ተበላሽዩ፣ ባይ ዘ ወይ ሓደ ነገር ክነግረኩም። ሰብ ብዚ ሰለስተ እዚ መንፈስ፣ ነፍሲ፣ ስጋ ኢሉ ጥቕልል ኣቢሉ ብኣርባዕቲኡ ይበሎ። ኖ፣ ኖ፣ ዋላ ኢድ፣ ዓይኒ፣ መዓንጣ ገለ ወሲኹ። ኖ፣ ኖ፣ ሰብ ዝበሃል መዓንጣ፣ ኢድ፣ ዓጽሚ፣ እዝኒ፣ ጸጉሪ፣ መንፈስ፣ ነፍሲ ገለ ኢሉ ዋላ ይበሎ። ኖ፣ ኖ፣ ሰብ ዝበሃል ስጋን፣ በቃ ውሽጢ መንፈስ ዋላ ይበሎ። ኣይጸድቕ ኣይኩነን። ንመገድታቱን ንፍልጠቱን ግን ናብቲ ክበጽሖ ዘለዎ ነገር ግን ደርገፍገፍ ላበለ ይነብር። እስኪ ደርገፍገፍ በሉ ሓንሳብ። ደጽድቐካ ክርስቶስ፣ ድኹንነካ ክርስቶስ። ብዛዕባ ማርያም ተፈላሲፍካ ኣይትጸድቕ ኣይትኹነን። ብዛዕባ ሚካኤል ተፈላሲፍካ ኣይትጸድቕ ኣይትኹነን። ስምዑኒ፣ እዞም ከምዚ ዓይነት ከምዚ ድምህሩ ሰባት ሓሰውቲ እዮም ድብልኹም፣ ንሶም እዮም እቶም ሓሰውቲ። ናይ ሰብ ዶክትሪን ረእይዎ። ንኣብነት፣ በቃ ንዓይ ሕሰብ። ዮኒ፣ ሕጂ ትርእዮ ኣለኻ፣ ናይ ሓቂ ፓስተር ሰሌ ሓጺር እዩ፣ ቁመቱ ክንድዚ ይበል። ኖ፣ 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 ነዊሕ እዩ ይበል እቲ ሓደ። እቲ ሓደ ከዓ፣ ኖ፣ ኖ፣ 40ን ገለን ግራም እዩ ይበል። እቲ ሓደ ከዓ፣ ኖ፣ ኖ፣ 70ን ገለን እዩ ይበል። እቲ ሓደ፣ ውይ፣ እሱ ከምዚ ይበል። ትደኽሙ፣ በቃ ሓከፍከፍ እናበልኩም ትነብሩ እምበር፣ ኣይትጸድቁ፣ ኣይትኹነኑ፣ ኣይትድሕኑ፣ ኣይትብሉ። ጎይታ ኢየሱስ ግና ሰብ እዩ እንድሕር ጀሚርካ ትኹነን። ከምዚ ኢልካ ኣብ ናይ ጎይታ ታሪኽ፣ ኣብ ናይ ጎይታ ትምህርቲ፣ ኣብ ናይ ክርስቶስ ትምህርቲ ደርገፍገፍ ተኢልካ ኣኺልካ። ኣብኣ ተተዓንቂፍካ ኣኺልካ። ኣብ ራይት ዝኾነ ነገር ተሒዝካ ኸዓ ንዘለኣለም ህያው ኢኻ። ግደፍዎ እንዶ፣ ግደፍዎ እንዶ። ኢየሱስ ክርስቶስ ጎይታ ምዃኑ ሰብ ኣሚኑ፣ ጎይታ ምዃኑ ከይኣመነ፣ ክርስቶስ ካብ ድንግል ማርያም ተወሊዱ፣ መይቱ ተሲኡ፣ ኣብ ልቡ ተቐቢሉን፣ ኖ፣ ኖ፣ ክኸውን ክኽእል እዩ፣ ኣይክኸውን ክኽእል እዩ ኢሉ፣ ቁሩብ ደርገፍገፍ ዝበለ ናይ ህይወትን ናይ ሞትን ፍልልይ ኣለዎ። ናይ መርገምን ናይ በረኸትን ፍልልይ ኣለዎ። ናይ ምድሓንን ናይ ምዝልዓልን ፍልልይ ኣለዎ። ኣጀንዳኻ ክርስቶስ ይኹን። ኣሜን። በጊዕ ቆርበት ኣለዋ፣ ጻዕዳ እያ፣ ቀያሕ እያ፣ ጸላም እያ ተኢልካ፣ ምናልባት እታ በጊዕ ጠሊ ከይትገብራ። እመጅካ ከይበላሸው ስለ ርእስኻ ደኣ ሕሰብ እምበር፣ ኣይተድሕነካ፣ ኣይተጽድቐካ። ሰብ ኣያጽድቕን ኣያድሕንን እዩ። መጽሓፍ ቅዱስ ድለይዎ። ሰብ መንፈስ፣ ነፍሲ፣ ስጋ እዩ ድብል፣ ኣይድሕን፣ ኣይጸድቕን። ኣይኩነን፣ ኣይኹንን። ኖ፣ ኖ፣ ሰብ ዓጽሚ፣ ኩላሊት፣ መዓንጣ ይበል፣ በቲ ድረኦዮ ስእሊ። በቲ ድመስሎ እዩ። ኖ፣ ኖ፣ ጸጉሪ እዩ ዋላ ድብል ክህሉ ይኽእል እዩ። በቃ ጸጉሪ ጥራይ፣ ምናልባት በቃ እንዚ ገለ ገለ ናይ ዘን ኣሓትና ጽቡቕ ጸጉሪ እዩ ኢሉ፣ ኖ፣ ኖ፣ ሰብ ጸጉሪ እዩ ድብል እንድሕር ኢሉ፣ በቃ እስኻ ሰብ ጸጉሪ ጥራይ ድገበርካዮ ናብ ሲኦል ኽድ ኢሉ ጎይታ ኣይሰዶን እዩ። እዚ ከምዚ ጠሚሞም ድመሃርካ መምሃራን ክፉኣት መምሃራን እዮም። ስምዑኒ፣ ደጊመ ይዛረብ ኣለኹ። እስኪ ብጥቓኹም ዘሎ ሰብ፣ ዶክትሪን ሰብ ኣያጽድቐካ፣ ኣያድሕነካ፣ ንመገድታትካ ግን ቀንፈትካ ወይ የበላሽዎ ወይ ደርገፍገፍ የብሎ። ንገርዎ፣ በዚሓትኩም ድያ? እንኳዕ ትግርኛ በለጽ። ቀደም እኳ ኣይክእልን ነይረ፣ ብኣምሓርኛ ጥራይ እየ ዝሰብኽ ነይረ። ብኡ ዘይተባረርኩ ማለት እዩ እቲ መጀመርያ። ነቲ ኣምሓርኛ ናብ ትግርኛ ቀይረ ክሰብኽ፣ እንደ ሰቡ ኣንበሳ ድብል ቀይረዮ እኮ እየ ናብ ትግርኛ። ከምዚ ዝሰብሐ ኣንበሳ እናበልኩ እየ ሙሉእ መዓልቲ። እዛ ሰብ ከዓ ኣሜን ትብል፣ ከምዚ ዳያስተውዕል ሰብ ኣሎ ብዙሕ ግዜ። ኣሜን ኢላ፣ ኣሜን ኢላ፣ ሕጉስ ኢላ ውረድ ምስ በልኩ፣ ኣብ ጥቓይ ነይሩ ሓደ ፓስተር። ኣይ ፓስተር፣ ኣዋሪድካና ኢሉ። እንታይ ደኣ ተበልኩስ፣ ሕጂስ ኣብዚስ ኣንበሳ ድብል ርኢኻ ኢሉ። እንታይ ደኣ ይብል ኣሎ? ለካ ካልእ እዩ ዝዛረብ ዘሎ። ኣብቲ ኣምሓርኛ እንደ ኣንበሳ ድብሎ ዘሎ፣ ነዚ ምራኽ ዕየት ሓቀይ? እንታይ እያ ትብላ? ብተይ፣ ብተይ። ብተይ እያ? ሕጂ ብቲ ትግርኛ ኣየንበብክዎን ኣነ። እቲ ናይ ኣምሓርኛ እየ ኣብኡ ከሎ ተርጉመ እቲ ኣንበሳ ድብል ኣንበሳ ኢለ እየ። እዛ ሰብ ከዓ ዕልልልልልል ትብል፣ ከም ኣንበሳ እንተኢልካዮ ሰብ ዕልል ይብል በቃ። ዕልል ክትብል ተሓጒሳ ውዒላ፣ ልክዕ ምስ ወረድኩ የዋረድካ ኢሉኒ በቃ፣ ደይርሳዕ። እንታይ ይገብሩ? ብተይ እኳ እዩ፣ ብተይን ኣንበሳንስ በየን ይራኸቡ ኢሉኒ። ሕጂ ከምኡ ፋሕ ድብሎ ሰብ ኣሎ። ካብኡ የድሕንኩም። ኣለና ዶ? ኦኬ። ስለዚ ረእይዎ፣ ናይ መጀመርያ ኣርእስተይ ኣንፈትካ እዩ ክበላሸው ድኽእል፣ ምርዳእካ እዩ ክጠምም ድኽእል፣ ደስቲኔሽንካ እዩ ንኽትበጽሖ ነገራትካ ድዛባዕ እምበር፣ ሰብ ስጋ ይበሎ፣ ሰብ ኣንበሳ ይበሎ፣ ሰብ በጊዕ ይበሎ፣ ከልቢ ድበሎ ከማን ኣሎ። ባዕሉ ጎይታ ንዛ ወኻርያ እዩ። በቃ ጎይታ ሲኦል ኣትዩ ኢልካ ኣይትሕሰብ። ንቄሳር እዩ ወኻርያ ኢልዎ። ሃዋርያ ጳውሎስ ከዓ ኣኽላባት ኢልዎ። ሕጂ ኣብኡ ኣይኮነን እቲ ሽግሩ። እቲ ትኽክለኛ መንነትካ ንስሪ ከም ንስሪ ኮይኑ ክግለጽ፣ ካብ ደርሆ ንስሪ ምዃኑ ክፈልጥ ኣለዎ። ኣንበሳ ካብ እንስሳ ኩሉ ክፈልዮ ዝኽእል መንነቱ። ንስኹም ከዓ ስለ ርእስኹም ቀንፈትኩምን ጉዕዞኹምን መንገድኹምን ምስ ኣምላኽ ዘለኩም ራይት ዝኾነ ነገር ንክትፈልጡ እምበር ኣያጽድቐኩም፣ ኣያድሕነኩም። መጽሓፍ ቅዱስ ኣይመረካን። ዶክትሪን ሰብ ኣያምረክ፣ ዋላ ሓንቲ፣ ዋላ ሓንቲ። እሱ ኢኻ ጓሓፎ፣ እስከ ሓንሳብ ጓሓፎ በሉ። እቲ ፍርሒ ጓሓፎ። ኣብ ክርስቶስ ግን ትጠንቀቁ። ራይት ዝኾነ እምነት ይሃሉ፣ ራይት ዝኾነ ትምህርቲ ይሃሉ፣ ሓቀኛ ዝኾነ ኣብ ክርስቶስ ከይበላሸወኩም ነገር ትጠንቀቁ። እቲ ሪል ትምህርቲ ናይ ክርስቶስ ሓዝዎ። ትፍረድ ኢኻ ተዘይኮይኑ። ሰብ ብክርስቶስ ይድሕን፣ ብክርስቶስ ይፍረድ። ብሰብ ኣይኩነን፣ ብሰብ ኣይፍረድ። ኣለኹም ዶ ምሳይ? ስለዚ ረእይዎ፣ እዚ ካብ በልና እምበኣር፣ ነቲ ራይት ዝኾነ ነገር ክንረኽቦ እምበኣር፣ ናይ ኩላትና ኣርእስቲ ሰብ ካብ ኮነ፣ ሕጂ ቁቁሩብ ክዛረብ እየ። እቲ ቀዳማይ ነገር፣ እቲ ውሽጣዊ ሰብ ነቲ ጸጋ ድሕዚ ክንብል ከለና፣ ሕጂ ገለ ጥቕስታት ከንበልኩም እየ፣ ትጽሕፉ ጽሓፉ። ሕጂ ጸጋ ድብል ትምህርቲ እንድሕር ክንምሃር ኮይንና፣ እቲ ጸጋ መቐመጢኡ ኣበይ እዩ? ነቲ ጸጋ ክቕበል ዝኽእል መንነት ከ እንታይ እዩ? እቲ ሰብ ንብሎ ዘለና ኸ፣ እቲ ውሽጣዊ ሰብ እንታይ እዩ ንዝብል፣ እስኪ ገለ ገለ ጥቕስታት ክህበኩም እየ። ካልኣይ ቆሮንቶስ ምዕራፍ 4 ካብ 16 እስካብ 18 እንድሕር ርኢኹም፣ እቲ ናይ ወጻኢ ሰብና እንተበስበሰ እኳ፣ እቲ ውሽጣዊ ሰብና ግን ኣብ በብጽባሕ ይሕደስ ኣሎ። ስለዚ ኣይንሕለልን ኢና። ኣለኹም ዶ? እቲ ውሽጣዊ ሰብና እንታይ ተኾነ? እንታይ ተኾነ? እንተበስበሰ። እስኪ እንተበስበሰ በሉ። ትብስብሱ ኢኹም ባይዘወይ። ዝደሎ ኩሉ ጽባቐ ኢኹም ይብስብስ። እቲ ውሽጣዊ ሓቀኛ ሰውነትኩም ግን እዚ ደገ እናበስበሰ እቲ ውሽጢ ግን ይሕደስ። ተቃራኒ። ጽጽባሕ እቲ ሓደ ይሕደስ፣ ጽጽባሕ እቲ ሓደ ከዓ ቅድሚ ክልተ መዓልቲ ሓደ ደዊለይሲ፣ "ውይ ፓስተር ቁሩብ ትኣርግ ኣለኻ ሎምስ" ኢሉኒ። "ከመይ ፈሊጥካ?" ምስ በልክዎስ፣ "ዩቱብ ርእየካ" ኢሉኒ። ሄይ። ይብስብስ እቲ ደገ። ብኣንጻሩ እቲ ውሽጢ ግን ይሕደስ። መን ይሕሸካ ኮን? መን ይሕሸካ? ባዕልኩም ምረጹ። ኣነ ይመርጸልኩም እየ። ኤፌሶን 3:16። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ፣ ከምቲ ሃብቲ ክብሩ ኣባኹም ዓይን እጽሊ ኣሎ። ትሰምዑኒ? ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ። ናይ ሃዋርያ ጳውሎስ ጸሎቱ ሓንቲ እያ። ከይትኣርጉ፣ ከይትብስብሱ፣ ጸጉርኩም ቁሩብ እናሓጸረ ከይከይድ፣ ሽምግልና ከይመጸኩም ኣይኮነን። በቲ ውሽጢ፣ ውሽጣዊ መንነትኩም፣ ውሽጣዊ ሰብ ኣብዛ ምድሪ ከለኹም ስጋኹም እናኣረገ ከም ኣብርሃም፣ ስጋኹም እናበስበሰ ከም ኣብርሃም፣ ነገራት ብደገ እናተለወጠ፣ ካናዳ ቁርቁር እናበለ ንሰብ ኩሉ፣ ሰብ እናደኸመ፣ ውሽጣዊ ሰብነትኩም ግን ብሓይሊ ክብርትዕ፣ ከምቲ ኣነ ብሓይሊ ዘገልግሎ ዘለኹ፣ ብሓይሊ ዝወፀ ዘለኹ፣ ብሓይሊ ዝንቀሳቐሶ ዘለኹ፣ ጸጋ ኣምላኽ ተቒረ ዝኸድ ዘለኹ፣ ውሽጣዊ ሰብኩም ድማ ብሓይሊ ምእንቲ ክብርትዕ፣ ጸሎተይ እቲ ውሽጣዊ ሰብ ከይደክም እዩ። እቲ ውሽጣዊ ሰብ ሓይሊ ክመልኦ እዩ። እቲ ውሽጣዊ ሰብ ብሓይሊ ክብርትዕ እዩ። ንሱ እንድሕር በርቲዑ፣ ኣታ ሰብ ሓቀኛ ሰብ ኢኻ። ኣሜን በሉ ሓንሳብ። ችግርና እኮ ስጋን መንፈስን ነፍስን ኩሉ ምሂርናዮ፣ ነቲ ሰብ በቃ ሕውስውስ ኢልዎ፣ ሕውስ ኢሉ ተሪፉ። ስለዚ ሃዋርያ ጳውሎስ እንታይ ኢሉ? ነቲ ደጋዊ ሰብ ደይኮንኩ ዝጽልየልኩም ዘለኹ፣ ንሱ ብምንም ተኣምር ጸልይሉ ኣይትጸልይሉ ድሕሪ ዓመት ትረኽብዎ ኢኹም። ከመይ ከም ዝኾነ። መዓልታዊ እናበስበሰ እናኣረገ እዩ ዝኸይድ ኢሉ። ንምንታይ? ንኸምኡ እዩ ተፈጢሩ። ናይ ሃዋርያ ጳውሎስ ቀንዲ ራእዩ እቲ ጸጋ ኣብቲ ውሽጣዊ ሰብ፣ እቲ ሓይሊ ኣብቲ ውሽጣዊ ሰብ፣ እቲ ናይ እግዚኣብሔር ነገር ኣብቲ ውሽጣዊ ሰብ ብሓይሊ እናበርትዐ ለውጢ ክተምጽኡ እዩ። እስከ ኣሜን በሉ ሓንሳብ። ስለዚ ቢ ፎከስድ። ገላትያ 6:18፣ ጸጋ ጎይታና ኢየሱስ ክርስቶስ ምስ መንፈስኩም ይኹን። ጸጋ ክምህረኩም እዩ። ምስ ስጋኹም ይኹን ኢለ ኣይምህረኩም። ኣብ ጸጋኹም፣ ኣብ ስጋኹም ጽርዎ ኢለ ኣይምህረኩም። እስኪ ጥቓኹም ዘሎ ሰብ ምስ መንፈስካ ይኹን በልዎ። ጸጋ ቦትኡ መንፈስካ እዩ በልዎ። ኣለኹም ዶ ምሳይ? እስኪ ደሎ። ካልኣይ ጢሞቴዎስ 4 ፍቕዲ 22። ጎይታና ኢየሱስ ክርስቶስ ምስ መንፈስካ ይኹን። ንጢሞቴዎስ እኮ እዩ። ምዒድዎ፣ ምዒድዎ፣ ወንጌል ስበኽ ኢልዎ፣ እዚ ኩላ ኢልዎ፣ እዚ ኩላ ኢልዎ፣ መወዳእታ ክዓጽዎ ከሎ ግና፣ እዚ ኩሉ ክትወድእ፣ እዚ ኩሉ ክትገብር ተኮይንካ፣ ኣነ ንዓኻ ዝጽልየልካ፣ ጎይታና ኢየሱስ ክርስቶስ ባዕሉ፣ እቲ መንፈስ ዝኾነ ጎይታ ምስ መንፈስካ ይኹን። ምስ ስጋኻ ተኮይኑ ኸ ኣይትርድኦን እዩ። ከምዚ ሓደ ዓረብ ምሳኻ ዘሎ እዩ ዝመስለካ። ምኽንያቱ ቁሩብ እዚ ናይ እስራኤላዊ መንነቱ ከምዚ ምስ ኣዕራብ ስለ ዝመሳሰል ሓደ ሶርያዊ እዩ ዝመስለካ። ኣለኻ? እስኪ ንገርዎ፣ እታ ክደሎ ሰብ ምስ ስጋኻ ተኮይኑ ሶርያዊ እዩ ዝመስለካ በልዎ። ወይ ዓረብ እዩ ዝመስለካ፣ ወይ ሓደ ወዲ እስራኤል እዩ ዝመስለካ፣ ይመስለካ። ከምኡ መሲልዎም ሓሊፎም። ኣብ መንፈስካ እዚ ጎይታ ክኾን ከሎ ግና ወዲ ህያው ኣምላኽ ማለት ይጅምር። ንስኻ ክርስቶስ ኢኻ ማለት ይጅምር። ንስኻ ሓያል ኢኻ ማለት ይጅምር። ንስኻ ናይ ትንሳኤ ንጉስ ኢኻ ማለት ትጅምር። ሓይሊ እግዚኣብሔር ትገልጽ ትጅምር። እዚ ባባ ግና በቃ ከምዚ በቃ ኣምላኽ ምሕረት ይግበረሎም። ኣብዚ ኣዝማርቶ ገይሮም፣ ኣብዚ ሊፕስቲክ ገይሮም፣ ከመይ ዝበለ በቃ ገይሮም ዝስእሉ ኣሎ ከምኡ እዩ ዝመስለካ። እዚ ርኢኹም ዶ ትፈልጡ? ኣዝማርቶ ዘለዎ፣ ሊፕስቲክ ዘለዎ፣ በቃ ጽቡቅ ገይሮም ስእልዎ ምሽ? ምስኪነይ ህዝበይ ከዓ መድኃኔዓለም ነበረት። ሶርያዊ ድዩ ግብፃዊ እኮ ኣይፍለጥን። ስእሊ በቃ እናተሳእለት ትኸይድ። ሕጂ ከምኡ ዝመስሎ ሰብ መዓት ኣሎ። ምስ ስጋኻ እዩ፣ ምስ መንፈስካ እዩ። ኣለኹም ዶ ብሩኻት? ምስ ምንታይ ይኹን? ሽምዓ ወሊዓ ትሓድር ሓበሻ ቀላል መሲልኩም? ኩሉ ዘርኢ ዘርእኹም ረእይዎ። ንሓደ ሊፕስቲክ ዝገበሩ፣ ብገለ ዝገበሩ፣ ብገለ፣ ኣነ እኮ ገርመኒ እኮ እዩ። ኣምላኽ ምሕረት ይግበረሎም። ባይ ዘ ወይ፣ ዋላ እቲ ሰብኣይ ተሪእኹሞ እኮ ወዲ 50 ገለ ገለ እኮ እዩ ዝኸውን። ጎይታ እኮ ሓደ ግዜ ወንጌላዊ ኢሉና፣ ወዲ 27 እኮ እዩ። ከምዚ ክንዲ በዓል ነህምያ እኮ እዩ። ሕጂ ከምኡ ጸርፊ ይመስለኩም ሕጂ? ኣስተውዒልኩሞ ስለ ዘይትፈልጡ፣ ኣብ ኣብሮም ተቓሪጹ ዘሎ ነዊሕ ጸጉሩ በቃ ከምዚ ዝበለ፣ በቃ ዘፈፍ ዝበለ እናበለ ዝበለ። ወዲ 27 ንእሽቶ እዩ፣ ወዲ 20፣ ወዲ 30። እስኪ ጥቓኹም ዘሎ ሰብ መንእሰይ ንእሽቶ እዩ፣ ንበዓል ነህምያ ገለ ዕብይ ዝበለ እዩ በልዎ እስኪ። እዚ ብኣእምሮኻ ዘሎ በቃ ጠብደል ግብፃዊ ድዩ ሶርያዊ ግደፎ እሱ። በቃ ንዕኡ ንዓቀነ ትውዕል ሰብ መዓት እያ። መድኃኔዓለም። ኣይ ናይ ደገ ነገር ክንደይ ይኸፍእ፣ ክንደይ ይኸፍእ፣ ክንደይ ይኸፍእ። ሽዑ የሱስ ኢልካ ምስ ረኣኻዮም፣ ኖ፣ ኖ፣ እዞም ጴንጤ እዮም ይብሉኻ። ስምዓ ወሊዖም ከመይ ዝበለ ስእሊ እኮ በቃ መድኃኔዓለም እናበሉ ንዕኡ፣ ንስኻ የሱስ ክትብሎም ከለኻ፣ ኪድ፣ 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 ውፀልና ይብሉኻ ሽዑ። ንስኻ እውን መዓት ውፀልና ትብሎ ኣለካ። ነገራትካ ስለ ተበላሸው ማለት እዩ። ስለዚ ሓደገኛ እዩ። እስኪ ምስ መንፈስካ ይኹን በልዎ። ኣለኹም ዶ? በቃ ብስጋ እኮ እናኸዱ እቶም እማሃት ባዕሎም፣ "እስኻ በይንኻ ዲኻ ዘይትፈልጥ? ሓደ ተስፋ ዝገበርናዮ የሱስ ዝበሃል መይቱ ሰለስተ መዓልቲ ኮይኑ።" በቃ ብስጋ እኮ እዩ። ነዚ እኮ እዩ ሶርያዊ እዩ ዝመስለካ ዝብለካ። እናኸደ ከሎ፣ ኦኬ፣ እዘን ሰባት እዚአን በቃ ሽመይ ከጥፍኣኒ እየን ኢሉ ጎይታ እቶም ምስ በለ ቁርስ ኣቢሉ ምስ በሎም እንታይ ገይርዎም መሲልኩም? እቲ ውሽጢ ናይ መንፈስ ዓይኖም ክፍት ምስ በለስ ለካ መንገደኛ ኣይኮነን። ለካ ስቕ ኢሉ ዝሓልፍ ኣይኮነን። የሱስ ምዃኖም ፈለጡ። መን ፈሊጡ? መንፈስ እዩ ፈሊጡ። ስጋ ኣይኮነን። እዚ ስጋ ደኣ በቃ ላዕለልዎ እናኸዱ፣ በቃ ላዕለልዎ ይኸዱ። "እስኻ በይንኻ ዲኻ ዘይትፈልጥ?" በቃ ከምዚ ዓርኪ ረኺቦም እኮ እዩ። ኧረ በጃኻ። እዚአን በቃ ነገር ከበላሽዋ እየን። ሓደ ሰብኣይ መፂኡ ናይ ብሉይ ኪዳን በቃ ናይ ሙሴ ገለ ናይ የሱስ ሰቢኽና ከይዱ ኢለን በቃ ከበላሽዋ እኮ እየን። ቁርስ ኣቢሉ ኣዕንቲ ከፈተሎም። እስኪ ጥቓኹም ዘሎ ሰብ ኣዕንቲ ከፈተሎም በሉ። በኢየሱስ ውሽጣዊ ኣዕንትኹም ይከፈት። ኣብ ውሽጣዊ ኣዕንትኹም ረእይዎ እዚ ጎይታ እዚ። ናይ ጸጋ ምስጢር ይረዳእኹም። ስለዚ እንታይ ኢልዎ ጎይታና ኢየሱስ? ኣብ መንፈስካ ይኹን። ይኹን። ገላትያ 6:18፣ ጸጋና ጎይታ ኢየሱስ ክርስቶስ ምስ መንፈስኩም ይኹን፣ ንኹላትኩም ከዓ። ኣለኹም ደብሰ? ንምንታይ እዩ ተይልኩምኒ? ነዚ ኣምላኽ እዚ ክበርሀሉ ድኽእል ኣምላኽ ነገር ብልጭ ደብል ኣብዚ ግኡዛዊ ስጋ ኣብዚ ደገ ትርእይዎ ኣብኡ ይኮነ። ፈውስስ ክበጽሐካ፣ ሓይሊ እግዚኣብሔርስ ክበጽሐካ፣ ምግላጽስ ትረክብ፣ መንፈሳዊ ጉዕዞኻስ ክኸይድ፣ እግዚኣብሔር ኣብ መንፈስካ እዩ ብርሃን ይበል። እስኪ መንፈስካ በሉ። ስለዚ ጸጋ ኣምላኽ ኣብ መንፈስኩም ይኹን። ጎይታ ኣብ መንፈስኩም ይኹን። ራእይ ኣብ መንፈስኩም ይኹን። ውሽጣዊ መንፈሳዊ ኣዕንትኹም ይከፈት። ቦታ ይሓዝ መንፈስ እዚ። ብመንፈስ በርትዑ፣ ሓይሊ ድማ ልበሱ። እስከ ኣሜን በሉ ሓንሳብ። ምሳሌ 20:27 እንታይ ኢሉ? መብራህቲ እግዚኣብሔር መንፈስ ሰብ እዩ። እንታይ ማለት ምዃኑ ትፈልጡ ዲኹም? ኣብ ድቕድቕ ዝበለ ጸልማት መብራህቲ እንድሕር ትውልዕ ደሊኻ ሽምዓ ኢኻ ትውልዕ፣ ሓቀይ? ኣምላኽ ንሰባት ከብርሀሎም እንድሕር ደልዩ፣ ኣምላኽ ሕሙማት ክፍውስ እንድሕር ደልዩ፣ ኣምላኽ ርእሱ ክገልጽ እንድሕር ደልዩ፣ ኣምላኽ ንሰባት ክበጽሖም እንድሕር ደልዩ፣ መኻናት ከውልደን እንድሕር ደልዩ፣ ችግር ክኣሊ እንድሕር ደልዩ፣ ንመንፈስ ሰብ እዩ ውልዕ ደብሎ ምታሰብ። ብርሃኑ ኣብቲ መንፈስ ሰብ እዩ ዘቐምጥ። ብርሃኑ ነቲ መንፈስ ሰብ እዩ ዝህብ። ሽዑ እግዚኣብሔር ብርሃነይ እዩ ትብል። ሽዑ እግዚኣብሔር በጺሕኒ ትብል። እግዚኣብሔር ይርኢ ኣለኹ ትብል። ነገራትካ ይዕለ ሽዑ። እስኪ ሓንሳብ መንፈሰይ እስኪ በሉ። መብራህቲ እግዚኣብሔር እዩ። ኣምላኽ ነገር ክቕይር ተደልዩ ኣብ መንፈሰይ እዩ ሓዊ ዝውልዕ። ኣብ መንፈሰይ ብርሃኑ ድልእኽ። መንፈሰይ ብርሃን ምስ ረኸበ ኩሉ ናይ ደገ ችግር የለይ። ኣሜን ብሩኻት። ሕጂ ረእይዎ፣ ቀስ እናበልኩ የእትወኩም ኣሎ። ስለዚ ነዚ ኣብ መንፈስኩም ይኹን፣ ምስ መንፈስኩም ይኹን፣ ኣብ ውሽጥኹም ይኹን ክብል ከሎ እቲ ሜይን ነገር ንሱ ስለ ዝኾነ እዩ። ኤፌሶን 1:18፣ ኣዕንቲ ልብኹም በሪሁ፣ ተስፋ ጽውዓኡ እንታይ ምዃኑ፣ ሃብቲ ርስቲ ክብሩ እውን ኣብ ቅዱሳን እንታይ ምዃኑ ምእንቲ ክትፈልጡሲ፣ መንፈስ ጥበብ፣ መንፈስ ምስትውዓል ምእንቲ ክህበኩም ይጽልየልኩም ኣለኹ። ረእይዎ፣ እቲ ክብሪ ሃብቱ፣ እቲ ጽውዓ ናይ ቅዱሳን፣ እዚ ኩሉ ነገር ንኽትፈልጡ ብምንም ተኣምር ብስጋ ኣይትኽእሉን ኢኹም። እንታይ ደኣ? ኣዕንቲ እቲ ውሽጣዊ ልብኹም ክበርህ ኣለዎ። መን ምዃንካ፣ ናበይ ከም ትኸይድ፣ እንታይ ምዃንካ፣ እግዚኣብሔር እንታይ ምዃኑ፣ ሃብትኻ እንታይ ምዃኑ፣ ጸጋ እንታይ ምዃኑ፣ ኩሉ ናይ እግዚኣብሔር ነገር ክትርዳእ፣ ኣታ ሰብ፣ እቲ ውሽጣዊ መንፈሳዊ ኣዕንትኻ ክኽፈት ኣለዎ። ስለዚ ሃዋርያ ጳውሎስ እንታይ ይብል ዘሎ? ኣነ ስሌኹም ዝጽሊ ዘለኹ፣ ኣነ ስሌኹም ዝጋደል ዘለኹ፣ እቲ መንፈሳዊ ኣዕንትኹም፣ እቲ ናይ ውሽጢ ኣዕንትኹም በሪሁ ንኸመይ ዓይነት ክብሪ ከም ትጸዋዕኹም፣ ንኸመይ ዓይነት ሞገስ ከም ትጸዋዕኹም፣ እቲ ክብሪ ሃርስቱ ክንደይ ምዃኑ፣ ናይ እግዚኣብሔር ማዕለያ ዘይብሉ ሓይሊ ኣባኹም ከመይ ከም ዝዓዪ፣ ኣታ ንኣምላኽ ሰናይ ምዃኑ ክንደይ ትፈልጡ። እንተዘይኮይኑ ግና ሰብ ብስግኡ ድኽም ክብል ከሎ ኣምላኽ ድኹም ይመስሎ፣ ክኣርግ ከሎ ኣምላኽ ዝኣረገ ይመስሎ፣ ክሓምም ከሎ ባዕሉ እግዚኣብሔር ንባዕሉ ዝሕመሞ ይመስሎ፣ ክጭነቕ ከሎ እግዚኣብሔር ንባዕሉ ምስኡ ዝጭነቕ እዩ ዝመስሎ። ኩሉ ነገራቱ ኣብዛ ዙርያ እዚኣ፣ ኣብዛ ጽላል እዚኣ እዩ። ኣብ ዝሰምዖን ኣብ ዝርእዮን ኣብ ዝሓልፎን በዚ በቃ ነዚ ኣምላኽ ንባዕሉ ከምዚ ኣይሓልፎ። ኣብ ንእሽተይ ብልቃጥ የእትዎ ነቲ ኣምላኽ ንባዕሉ። ብርሃን ምስ ረኸበ ግን እቲ ዘለዎ ሽግር ንግፍ ኣቢልካ ድድብረይ ምዃኑ ይፈልጥ። እስከ ኣሜን በሉ ሓንሳብ። ዋላ ሓንቲ ከም ዘይኮነ ይፈልጥ። ስለዚ ረኣዩ፣ ሰብ ድጭነቕ፣ ሰብ ኩሉ ነገራቱ ድኸውን ኣብቲ ውሽጣዊ ብርሃን ናይ እግዚኣብሔር ምርዳእ ተስኢኑ ጥራይ። ግን ተስፋ ኣለዎ። እስኪ ዝርድአኩም ዘሎ ሰባት። ስለዚ ሃዋርያ ጳውሎስ ኣብ ሮሜ ምዕራፍ 1 ፍቕዲ 12 እንታይ ኢሉ? ናባኻትኩም ክመጽእ ብጸሎተይ ኩሉ ሳዕ ከም ዝልምኖ፣ እቲ ብወንጌል ወዱ ብመንፈሰይ ዘገልግሎ ኣምላኽ ንሱ ምስክረይ። ወንጌል ብስጋ ይግልገል። እቲ ወንጌል ወዱ ብመንፈሰይ ዘገልግሎ ኣምላኽ ንሱ ምስክረይ። ሕጂ እምበኣር እንታይ ይብል ኣለኹ? ማእለያ ዘይብሉ ሓይሊ ውሽጢ። ብመንፈስኩም ትጥንክሩ። ጸጋ ኣምላኽ ኣብ መንፈስኩም ይኹን። ክርስቶስ ኣብ መንፈስኩም ይኹን። ኣለኹም ዶ ምሳይ? ብርሃን ኣብ ውሽጥኩም ክበርህ። እዚ ኩሉ ኣርእስቱ ንምንታይ እዩ ፎከስ ገይሩ ኣብቲ ውሽጣዊ ሰብ፣ ኣብቲ ውሽጣዊ ሰብ ፎከስ ዝገብር ዘሎ ተይልኩምኒ፣ እቲ ሪሊ ናይ ሰብ መንነት እቲ ውሽጣዊ መንነት እዩ። እስኪ እቲ ውሽጣዊ መንነተይ ይበሉ። እቲ ደገ ተበይቱ እቲ ውሽጢ ኣይመውትን። እቲ ደገ ተበስቢሱ እቲ ውሽጣዊ ኣይብስብስን። እቲ ደገ ተሓሊፉ እቲ ውሽጣዊ ኣይሓልፍን። ባይ ዘ ወይ፣ ሓንቲ ጽቡቕቲ ነገር ሂበ ክገርም። ኣብ ድቕጽል ምእንቲ ክንመሃር። ኣብርሃም መን እዩ? ጳውሎስ መን እዩ? ጴጥሮስ መን እዩ? ኣልኣዛር ከ መን እዩ? ሙሴ ከ መን እዩ? መን እዩ? መን እዩ? ሰለሞን ኢልኩም ትፈልጥዎ መን እዩ? ሕጂ ንዓይስ መን ኢኹም ትፈልጥዎ? ኣለኹም ዶ ምሳይ? እስኪ መን ይበሉ? እስኪ ከርእየኩም ሕጂ መን፣ ምንቲ ክሓትት ከለኹ ደስ ይብለኒ። ምኽንያቱ እቲ ራይት ሙሴ ክትፈልጥዎ፣ እቲ ራይት ኣብርሃም ክትፈልጥዎ፣ እቲ ራይት ጳውሎስ ክትፈልጥዎ እንድሕር ኮይንኩም፣ እቲ ሓቀኛ ጳውሎስ ክትፈልጥዎ። ኦኬ። ሕጂ ናብ ሙሴ ክምለስ። እስኪ ናብ ሙሴ በሉ ሓንሳብ። ኦኬ፣ እስኹም ሙሴ ትፈልጥዎ፣ ሙሴ ትፈልጥዎ እስኹም። ኣብ ግብፂ ተወሊዱ፣ ናብ ባሕሪ ተደብርዩ፣ ካብኡ ካብቲ ባሕሪ ከዓ ጓል ፈርዖን ኣውፂኣቶ፣ ካብኡ ዓብዩ፣ ካብኡ ደቂ እስራኤል ካብ ግብፂ ውፅዩ፣ ኣብ ዘዳግም መወዳእታ መይቱ ምስ መተ፣ እቲ ትፈልጥዎ ሙሴ ታሪኩ ስለ ተዓፀወ፣ 40 መዓልቲ ከምዚ ሓበሻ፣ ሓበሻ ክበኪ መዓት ይበል። ህይ! ኢሎም በኽዮም። ሙሴ ታሪክ ተዓፅዩ ዶ ተዓፀ? ብደቂ እስራኤል። እስኪ ምሳይ ዘሎ ሰብ። እንታይ ኮይኖም በኽዮም? ሙሴ መይቱ፣ ተወዲኡ። እቲ ትፈልጥዎ ሙሴ ታሪኩ ተዓፅዩ። በኽዮም 40 መዓልቲ። በቃ ኣብዚ ደብፅሐና። እስካብ ኣብዚ ንበርሐና። 40 መዓልቲ ደቂ እስራኤል መይቱ ኢሎም በኽዮም ቀቢሮም ወዲኦሞ። ሕጂ ብድሕሪኡ ሙሴ ዝበሃል ኣብዞም ሰባት እዚኦም ዋላ ሓንቲ ታሪክ ዝበሃል የለን። ኣብ እግዚኣብሔር ግን ሙሴ ካልእ እዩ። ኣታ እስከ ኣሜን በሉ። ኣብ እግዚኣብሔር ኣጀንዳ፣ ኣብ እግዚኣብሔር ዕላማ፣ ኣብ እግዚኣብሔር ህይወት እዚ ሙሴ እዚ ካልእ እዩ። እዚ እስራኤል ዝበኸይሉ ኣይኮነን። እዚ እስራኤል ዝቐበርዎ ኣይኮነን። እዚ እስራኤል ተስፋ ቆሪጾም ዝወደቕዎ ኣይኮነን። ኣብ እግዚኣብሔር ህያው ሙሴ ኣሎ። ኣታ እስከ ኣሜን በሉ። ኣሜን። ዝዛረብ፣ ዝሰምዕ፣ ዝርኢ፣ ዘይመውት፣ ንዘለኣለም ህያው ዝኾነ እግዚኣብሔር ዝወሰዶ፣ ምስ እግዚኣብሔር ዝነብር፣ ተለልዩ እውን ዝግለጽ ሙሴ ኣሎ። ኣሜን። ሃሌሉያ። ንረዳእኩም ሕጂ። ስለዚ መጽሓፍ ቅዱስ ሕጂ ስምዑ። ጎይታ ኢየሱስ ክርስቶስ ነቶም ደቀ መዛሙርቲ ሒዙ ናብቲ ጎቦ ኸይዱ። ማቴዎስ 16፣ ሉቃስ 14 ካብ ርአዩ። ምስ ከደ እናጸለየ ከሎ ኩሎም ደቂሶም፣ ድንገት ደቀ መዛሙርቲ ምስ ተሰኡ፣ በዚ ኤልያስ፣ በዚ ሙሴ። እስኪ በዚ ሙሴ በሉ። ሽሙ ቀይር ይመጽእ። እስኪ ብጣዕሚ ዘሎ ሰብ ንገርኒ። መን እዩ ምስ ኢየሱስ ነይሩ ኢልኩም ሕተትለይ። እስኪ ምሳይ ዘሎ ሰብ። መን ምስ ኢየሱስ ነይሩ? ሙሴን ኤልያስን ድማ ምስ ጎይታ ተገሊጹ ረኣይዎ እሞ፣ እሶም ድማ ብዛዕባ ሞቱ ይዛረቡ ነበሩ። ዋግዋጎ ዝግለጽ ሙሴ ዘይኮነ፣ ዝዛረብ ሙሴ ይመጽእ። ኢየሱስ ዝፈልጥ ሙሴ ይመጽእ። ክትመውት ኢኻ እናበለ ዝዛረብ ሙሴ ይመጽእ። ኣቱም ሰባት ድምፂ ዘለዎ፣ ቃል ዘለዎ፣ ህያው ዝኾነ፣ ሙሉእ ዘለዎ፣ ክዛረብ ዝኽእል ሙሴ ዝተባህለ፣ ሓቀኛ ሙሴ፣ ሓቀኛ መንነት፣ ሓቀኛ ህይወት ዘለዎ፣ እስኻ ክትመውት ኢኻ፣ ስለ ሓጢኣት ክትመውት ኢኻ፣ ክትትንስእ ኢኻ እናበለ ዝዛረብ ሙሴ እዩ ምስ ጎይታ ነይሩ። እስኪ ኣሜን በሉ ሓንሳብ። እስኪ ምሳይ ደመስ። ሽዑ ጴጥሮስ ከምዚ ከማ እያ፣ ቀልጢፋ እያ ራእይ ትቕበል። ሃይማኖተኛ ምኾነት ከመይ ኢሉ? ቀበርናዮ እንዶ? ከመይ? በየን ገይሩ መጺኡ? ሕልሚ ድዩ ወይስ በቃ ጭንቀት እዩ ደብዝሕ። ከምዚ ከማይ ገርህ ከዓ በቃ ምስ እየ ዝነብር እዩ ድብል። ንእተው እዩ ድብል። ሃሌሉያ። ጴጥሮስ ሽዑ እንታይ ኢሉ? በቃ ጎይታ ኢልዎ። ሓደ ንሙሴ፣ ሓደ ንኤልያስ፣ ሓደ ንዓኻ ዳስ ንስራሕ። እንታይ ማለት እዩ? ሙሴ ኣሎ። ሙሴ ክነብር ይኽእል እዩ። ሙሴ ህያው እዩ። እስራኤል ዝቐበርዎ ንሱ እቲ ሓቀኛ ሙሴ ኣይኮነን። እዚ ንዛረብ ዘሎ እዩ ሙሴ። እዚ ምስ ጎይታ ዘሎ እዩ ሙሴ። እዚ ካብ ሰማይ ዝገለጸ እዩ ሙሴ። እዚ ህያው እዚ እዩ ሙሴ። ስለዚ ምሳና ይንበር ምስ በሎ፣ ኢለከ እዘን ሰባት እዚአን። ሽዑ እግዚኣብሔር ድማ ንሙሴን ንኤልያስን፣ ኖ፣ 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 ንስኹም ጽንሑ። ሰወሮም ኣይኮን፣ ኣጥፍኦም ኣይኮን፣ ወሲድዎም ናብቲ ቦታ። ጎይታ በይኑ ተረፈ። ንምንታይ? ኣብ ደይ ግዜኡ ምስኦም ክነብር ኣይደለየን፣ ግን ህያው እዩ። እስከ ሓንሳብ እዚ ጎይታ ክብሪ ሃቡ። ሙሴ ህያው እዩ በሉ ሓንሳብ። ደጊምኩም። እሞ እቲ ድሞተ ስጋ ድዩ ተሲኡ? እቲ ድቐበርዎ ስጋ ድዩ ተሲኡ? እቲ ድሕሪ ክንደይ ኣብ ምድያም ምድሪ ተቐቢሩ ዝነበረ ስጋ ድዩ መጺኡ? ኣይኮነን እኮ። እቲ ኣምላኽ ድወሰዶ ሙሴ፣ እቲ መንፈስ ድኾነ ሙሴ፣ እቲ ሓቀኛ ሙሴ እዩ ተገሊጹ። እስከ ኣሜን በሉ ሓንሳብ። ኧረ ደጊምኩም። ኦኬ፣ እስኪ ሉቃስ 16 ፍቕዲ 19 ደንበለይ ሰብ ቀጢፉ። ባይ ዘ ወይ፣ እዚ ትምህርቲ እዚ እንድሕር ሒዝኩምለይ ጸጋ ድብል ሽዑ ከረድአኩም። ወንጌላዊ ቀጢፍካ። ሉቃስ 16 ካብ 19 እስካብ 31። መሲ ራእይ 10:11። ቀይሕ ክዳንን ክቡር ቦፍታን ዝኽደን፣ ኩሉ መዓልቲ ኸኣ እናኣጋየጸ ዝሕጎስ ሃብታም ሰብኣይ ነበረ። ሕጂ ምሳይ ኩኑ። ኣልኣዛር ዝስሙ ድኻ እውን ብቑስሊ ተወሪሱ ኣብ ኣፍ ደጊኡ ወዲቑ ነበረ። ካብቲ ካብ መኣዲ እቲ ሃብታም ዝወድቕ ርፍራፍ ክጸግብ ድማ ሃረር ይብል ነበረ። ኣኽላባት እናመጹ ኸኣ ቁስሉ ይልሕሱ ነበሩ። ኮነ ድማ፣ እቲ ድኻ ምስ ሞተ፣ መላእኽቲ ናብ ሕቑፊ ኣብርሃም ወሰድዎ። እቲ ሃብታም ከኣ ሞተ፣ ተቐብረ እውን። ሞተ፣ ተቐብረ እውን። እስኪ ሓንሳብ ኣድግሞም በጃ። ሞተ፣ ተቐበረ። እስኪ ተዘይኮይኑ ሓበሻ ነገረኛ እዩ። ካብዚ ወፂኡ ከዓ ፓስተር ናይ ሓሶት ትምህርቲ ሚርና እዩ። ኣድግመለይ በጃ። ኮነ ድማ፣ እቲ ድኻ ምስ ሞተ፣ መላእኽቲ ናብ ሕቑፊ ኣብርሃም ወሰድዎ። እቲ ሃብታም ከኣ ሞተ። እስኪ ሓንሳብ ተቐበረ። ሞተ፣ ተቐበረ በሉ። ድገሙ። በቃ፣ እስኹም ካብ በልኩም ከም ዘይትኸስኑ ርግጸኛ እየ። ሳልሳይ ድገሙ። ሞተ፣ ተቐብረ። ኦኬ፣ ቀጽል። በቃ፣ ሕጂ ተሰማሚዕና ኣለና። ኣብ ሲኦል ኣብ ስቓይ ኮይኑ ዓይኑ ቃሕ ኣቢሉ ንኣብርሃም ኣብ ርሑቕ ንኣልኣዛር እውን ኣብ ሕቑፊ ረኣየ፣ ኣብ ሕቑፉ ረኣየ። ጸዊዑ ኸኣ፣ "ዎ ኣቦይ ኣብርሃም፣ በዚ ሃልሃልታ እዚ እስቀ ኣለኹ እሞ መሓረኒ።" እወ፣ ዘፍጥረት 46 ተሪእኹሞ፣ ኣብርሃም ድማ ሞተ፣ ኣብቲ ንሳራ ዝገዝኦ መቃብር ከዓ ኣብኡ ተቐበረ። ክደግመልኩም እዩ። ብዙሕ ግዜ ኣብርሃም ስለ ዝፈቱ ሰብ ከምዚ ደይሞተ ገይረ ከይወስዶ። ኣብርሃም ድማ ሞተ፣ ኣብቲ ሳራ ትቀበረቶ፣ ኣብቲ ሰበይቱ ትቀበረቶ ዝገዝኦ መሬት ኣብኡ ትቀበረ። እስኪ ትቀበረ በሉ ሓንሳብ። ሕጂ ረእይዎ፣ እቲ ካብ ሓመድ ኢኻ እሞ ናብ ሓመድ ትምለስ ዝተባህለ ኣብርሃም ተቀቢሩ። እቲ ድጋየጽ ዝነበረ ሃብታም ተቀቢሩ። ኣልዓዛር ተቀቢሩ። ኣብዚ ግን ሰለስተ ሰባት ኣለዉ። ሓደ ኣብርሃም ኣሎ ኣብዚ፣ ሓደ ኣልዓዛር ኣሎ ኣብዚ፣ ሓደ ሃብታም ሰብኣይ ዝነበረ ኣብቲ ምድሪ፣ ሓደ ከዓ ኣሎ ኣብዚ። ኣብቲ ተቐቢሮም፣ ኣብዚ ከዓ ሰብ ኣሎ። ኣለኹም ዶ ምሳይ? ውሽጢ ውሽጢ ምድሪ ዶ ከይዶም ኮኑ? ሕጂ ይረዳእ። እሺ፣ ስምዕዎ ሕጂ። ኣብ ሲኦል ኣብ ስቓይ ኮይኑ ዓይኑ ቋሕ ኣቢሉ ንኣብርሃም፣ ኣብ ርሑቕ ንኣልኣዛር እውን ኣብ ሕቑፉ ረኣየ። ጸዊዑ ኸኣ፣ "ዎ ኣቦይ ኣብርሃም፣ በዚ ሃልሃልታ እዚ እስቀ ኣለኹ እሞ መሓረኒ። ኣንፊ ኣጻብዑ ኣብ ማይ ጠሚዑ ልሳነይ ከዝሕለለይ ንኣልኣዛር ስደደለይ" በሎ። ኣብርሃም ግና፣ "ወደይ፣ ንስኻስ ብህይወትካ ከለኻ ተድላኻ ከም እተቐበልካ፣ ኣልኣዛር ድማ ከምኡ መከራ ከም ዝጸገበ ዘክር። ሕጂ ግና ንሱ ኣብዚ ይጸናናዕ፣ ንስኻ ድማ ትስቀ። ምስናይ እዚ ኩሉ ድማ እቶም ካብዚ ናባኻትኩም ክሓልፉ ዝደልዩ ምእንቲ ከይክእሉ፣ ኣብኡ ዘለዉ እውን ናባና ከይሳገሩስ ኣብ መንጎናን መንጎኹምን ዓብዪ ጋግ ተገይሩ ኣሎ በሎ። ሽዑ ንሱ፣ ዎ ኣቦይ ኣብርሃም፣ ዎ ኣቦይ፣ እምበኣርሲ ሓሙሽተ ኣሕዋት ኣለውኒ እሞ ንሳቶም እውን ናብዛ ስፍራ ስቓይ እዚኣ ከይመፁ ክምስክረሎም ንኣልኣዛር ናብ ቤት ኣቦይ ክትሰዶ እልምነካ ኣለኹ በሎ። ኣብርሃም ድማ ሙሴን ነቢያትን ኣለውዎም፣ ንኣታቶም ይስምዑ በሎ። ንሱ ኸኣ ኣይኮነን ኣቦይ ኣብርሃም፣ ካብ ምዉታት ሓደ እንተ ኸዶምሲ ክንስሑ እዮም በሎ። ንሱ ድማ ንሙሴን ነቢያትን እንተ ዘይሰምዕዎምሲ ካብ ምዉታት ሓደ እንተ ተንስአ እውን ከቶ ኣይኣምኑን እዮም በሎ። ኦኬ፣ ሕጂ ስምዑ። ኣብዚኣ ሓላል ኮይና ንዘራረብ ኢና። ሓደ ሃብታም ሰብኣይ ናይ ዘይደሓነ ምሳሌ ኣንተዎ ነጊረኩም እዩ። ንምንታይ እዩ ንሰብ ወንጌል ደልዮ ንጠሊ ደይ ኣድልያ? ንምንታይ እዩ ንሰብ ወንጌል ደልዮ ንኣድጊ ደይ ኣድልዮ? ኣድጊ ብደመ ነፍሲ እዩ ዝነብር። ጤል ብደመ ነፍሲ እያ ትነብር። ሰብ ግን ብደመ ነፍሲ ጥራይ ብዚ ናይ ደጋዊ ኣይኮነን። መልክዕ ኣምላኽ ዝተፈጠረ ዘለዓለማዊ መንፈስ ኣሎ። ወንጌል ነቲ ብመልክዕ ኣምላኽ እግዚኣብሔር ዝፈጠሮ ውሽጣዊ መንፈስካ ንዑ እዩ ዝስበክ። እንስሳ ምስ መቱ ካልእ ህይወት የብሎም። ሰብ ግን ንዘለዓለም ነባሪ። ሓንሳብ ንዘለዓለም ነባሪ በሉ። ስጋኻ እዩ ዝሞት ዘሎ እምበር እቲ ሓቀኛ መንነትካ ኣይኮነ እዩ ዝመውት። ስጋ ሰብ እዩ ድብስብስ ዘሎ እምበር እቲ ሓቀኛ ሰብ ዝብሎ ዘሎ መጽሓፍ ቅዱስ እሱ ይኮነን ድብስብስ ዘሎ፣ እሱ ይኮነን ጠፍእ ዘሎ። ስለዚ እዞም ሰባት እዚኦም ብስጋ ኣብርሃም እውን ተቐቢሩ፣ ኣልኣዛር እውን ተቐቢሩ፣ እቲ ሃብታም እውን ተቐቢሩ። ግን ድማ ብናብራ ግን ይነብሩ ኣለዉ። እስከ ሓንሳብ ብናብራ ይነብሩ ኣለዉ በሉ። ኣበይ ይነብሩ? እቲ ብወንጌል ዘይደሓነ ወይ ድማ ድሕነት ዘይረኸበ ሰብ ኣብ ሲኦል ክሳቀይ ዝኽእል መንነት ኣለዎ። ክዛረብ ዝኽእል መንነት ኣለዎ። ስምዒት ኣለዎ። ፍቓድ ኣለዎ። ሙሉእ ሰብ እዩ። ክዛረብ ዝኽእል እዩ። ክሰምዕ ዝኽእል እዩ። ክቀሳቀስ ዝኽእል እዩ። ክሳቀይ ዝኽእል እዩ። ክሕጎስ ዝኽእል እዩ። ኣታ ሙሉእ ሰብ እዩ። ኣሜን። ሓንሳብ ሙሉእ ሰብ ይበሉ። ዘሰብ ኣብርሃም እውን ብስጋ ደኣ ተቐቢሩ እምበር እቲ ውሽጣዊ መንነቱ እግዚኣብሔር ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ክብል ከሎ ኣምላኽ ህያውያን ደኣ እምበር ኣምላኽ ምዉታን ኣይማለቱ እኳ እምበር ኣብርሃም ብስጋ መይቱ እዩ፣ ብመንፈስ ግን ህያው እዩ። ይስሐቅ ብስጋ መይቱ እዩ፣ ብመንፈስ ግን ህያው እዩ። ያዕቆብ ብስጋ መይቱ እዩ፣ ብመንፈስ ግን ህያው እዩ። ኣነ ኣምላኽ ህያውያን እየ ክብል ከሎ ኣብርሃም እናተዛረበ ብህይወት ኣሎ ሕጂ፣ እናሰምዐ ብህይወት ኣሎ ሕጂ፣ እንጀራ እናገበረ ብህይወት ኣሎ ሕጂ፣ ኣብ መንግስቲ ኣምላኽ ብህይወት ኣሎ ሕጂ። ይሰምዕ፣ ይዛረብ፣ ይሰርሕ፣ ይዓዪ፣ ኣታ ህያው እዩ። ሙሉእ እዩ፣ በቃ ጎደሎ እዩ። ስለዚ እንታይ ኢልዎ እቲ ሲኦል ነበረ ሰብ? ንኣልዓዛር ልኢኽካ ናብቶም ኣብ ምድሪ ገና ብስጋ ዘይሞቱ ዘለዉ ናብኡ ልኢኽካ በጃኻ ንገረለይ፣ ናብዚ ኣነ ዘለኽዎ ሲኦል ምእንቲ ከይመፁ ምስ በሎ፣ ኖ ኖ ኣብኡ ኣለዎ ምስ በለ፣ ኖ ኖ ካብ እቲ ስጋ ሞት ተሲኡ፣ እዚ ሕጂ ዘሎ ኣልዓዛር ኣብ ስጋ ኣትዩ፣ ኣብ ስጋ ውሽጢ ኮይኑ እንደገና ተሲኡ፣ ኣነ ኣልዓዛር ዝበሃል ነይረ፣ ቀቢርኩምኒ መይተ፣ ካብ ስጋ ተሲኤ መንፈሰይ ከዓ እዚ ኮይኑ፣ ሕጂ እቲ ሃብታም ሰብኣይ ኣብ ሲኦል ኣሎ እሞ እስኹም ከዓ ከይትኣትዉ ይበሉ። ኖ ኖ ኖ፣ ከምኡ ዝበሃል ነገር የለን። ሙሴን ነቢያትን ሕግን ኣለዎም። ንዕኦም ተዘይኣሚኖም ወላ ካብ ሞት ተሲኡ ተኸደ ኣይኣምኑን እዮም። ስለዚ እንታይ እየ ደልየ ዘለኹ? እዞም ሰባት እዚኦም እንታይ እዮም እንተኢልኩምኒ፣ ህያውያን እዮም። እቲ ብሲኦል ዘሎ እውን ህያው እዩ። እቶም ኣብ ገነት ዘለዉ ህያውያን እዮም። ሰብ ኣይጠፍእን። ሰብ ብትን ኢሉ ዝጠፍእ መንነት ኣይኮነን። ናይ ሰብ መንነት እዚ ስጋ እዚ ኣይኮነን። ናይ ሰብ ጉዕዞ እዚ ናይ ስጋ ጉዕዞ ኣይኮነን። ዘይጠፍእ ሰብ ኣሎ፣ ውሽጣዊ ሰብ። ዘይጠፍእ፣ ኣቱም ሰባት፣ ክዛረብ ዝኽእል፣ ክሳቀይ ዝኽእል፣ ክሕጎስ ዝኽእል፣ ኣለኹ ክብል ዝኽእል፣ ከምቲ ሙሴ እናተዛረበ፣ ከምቲ ኣብርሃም እናተዛረበ፣ ከምቲ ሃብታም እናተዛረበ፣ ስቃይ ዝርድኦ፣ ሓጎስ ዝርድኦ፣ ኣብ መንግስቲ ኣምላኽ ኣትዩ ኩሉ ነገር ዝርድኦ፣ ኣብ ሲኦል ኣትዩ እውን ዝርድኦ ናይ ሰብ መንነት እቲ ውሽጣዊ መንፈስ እዩ። ስኢሉ ስጋ እናበለ ዝመሃረካ ዓሻ ሰብ እዩ። ካብ እንስሳ ክፈልየካ ስለ ዘይደለየ። እስከ ኣብርሃም ይዛረብ ወላ ሓንሳብ፣ ኣልኣዛር ይዛረብ፣ ሙሴ ይዛረብ፣ እቲ ሃብታም ሰብኣይ ከዓ ይዛረብ። ፍልልዮም እቲ ኣብ ሲኦል ኮይኑ ይሳቀይ፣ እዚኦም ኣብ ገነት ይሕጎሱ። ብስጋ ኸ ከምቲ ዓንተዎ ዝበልኩኩም፣ ሕጂ ሕጂ ኣብዛ ሰዓት እዚኣ ናይ ኣብርሃም መቃብር ተኩዒትኩም ሓመድ ትረኽቡ፣ ናይ ኣልኣዛር መቃብር ተኩዒትኩም ከዓ ናይ ኣልኣዛር ሓመድ ትረኽቡ። ኣልኣዛር ኣይተስእን፣ ኣብርሃም ኣይተስእን። ናይቲ ሃብታም ሰብኣይ ከዓ ተኩዒትኩም ዓፅሚ ኣሎ፣ ዓፅሚ ኣሎ። ከምዚ ኣርኮሎጂስት ምሽ ናይ 1000 ዓመት፣ ናይ 2000 ዓፅሚ ረኺብና ድብለ፣ ዝተሰአ ብጀካ ክርስቶስ ማንም የለን። ስግኦም ኣብ ታሕቲ እዩ ዘሎ። እዞም ሰባት እዚኦም ግን ስጋ ዘይኮኑ መንፈስ ስለ ዝኾኑ ህያውያን እዮም። እስከ ሓንሳብ ህያውያን እዮም በሉ። ይሰምዑ፣ ይዛረቡ፣ ይነብሩ። ኦኬ፣ እዚ ካብ ኮነ ሎማዓንቲ ክዓጽዋ እየ። ክልተ ሰለስተ ደቂቃ ጥራይ ፍቀዱለይ። ኣነ ንስኻን ከ መጽሓፍ ቅዱስና ክልተ ዓበይቲ ናይ እምነት ዶክትሪናት ኣቦታት ኣለዉ። እቲ ቀዳማይ ጴጥሮስ እዩ። ጎይታ ናይ ሃዋርያት ኩሉ መራሒ ዝገበሮ፣ ናይ ሓድሽ ኪዳን ግብሪ ሃዋርያ እንድሕር ርኢኹሞ፣ ካብቲ በዓለ 50 ጀሚሩ እስካብ ምዕራፍ 10 ኣውተር ናይዚ መጽሓፍ ቅዱስ ንሱ እዩ። እቲ ካልኣይ ከዓ ብድሕሪኡ ካብ 10 ጀሚሩ እስካብ መወዳእታ ግብሪ ሃዋርያ ንኹሎም ሃዋርያት ሒዙ ዝኸደ ሃዋርያ ጳውሎስ እዩ። እዚኦም እንኮ ናይ ሓድሽ ኪዳን ናይ ክርስቶስ ፍሉያት መልእኽተኛ እዮም። ክነግረኩም፣ መሰረትኩም ወይ ብናይ ጴጥሮስ መሰረት ክኾን ኣለዎ ወይ ብናይ ጳውሎስ መሰረት ክኾን ኣለዎ። ናይቶም ኩሎም ሃዋርያት ኣብዚ መሰረት ውሽጢ እዚ ሓደ እዩ። ይሰማምዑ እዮም። ጴጥሮስ ናይ ኩሎም ሃዋርያት እቲ ዋና ኢሹ እዩ። ግብሪ ሃዋርያ ምዕራፍ 1 ትረኽብዎ፣ ምዕራፍ 2 ትረኽብዎ፣ ምዕራፍ 3 ትረኽብዎ፣ ምዕራፍ 4 ትረኽብዎ። ዋና፣ ዋና፣ ዋና ናይ ኩሉ ነገር መራሒ ኮይኑ ዋና ትረኽብዎ እሱ እዩ። ድሕሪኡ ቀጺሉ ናይታ መጽሓፍ መዕጸዊ ዝገበረ ከዓ ሃዋርያ ጳውሎስ እዩ። እዚኦም ናይቶም ኩሎም ሃዋርያ ናይ ትምህርቲ መሰረት ዋና ዶክትሪናል እዮም። ሙስሊም እንታይ ከም ዝብሉ ትፈልጡ ዲኹም? ነዚ መጽሓፍ ቅዱስና ናይ ጳውሎስ መጽሓፍ እዮም ይብሉ። ኣነ ንስኹም ግን መንፈስ ክርስቶስ ንጳውሎስ ተገሊጹ ናይ ክርስቶስ መጽሓፍ ኢና ንብል። ጳውሎስ ክርስቶስ ዝለኣኾ ናይ ክርስቶስ ወኪል ደኣ እምበር ናይ በይኑ ከምዚ ናይ መሓመድ እምነት ሒዙ ዝመጸ ሰብ ኣይኮነን። ንምንታይ ተኢልኩምኒ፣ ናይ ሓድሽ ኪዳን ፍርቂ ክጽሕፍ ከሎ ጎይታ ድሓረዮ ሰብ፣ ጎይታ መሰረት ዝኾነ ሰብ እዩ። እሞ እዞም ሰባት እዚኦም መንፈስ፣ ነፍሲ፣ ስጋ ኢና ድዮም ኢሎም ወይስ እንታይ ኢሎም? ትምህርቶም እንታይ እዩ? እቲ ናይ ብሓቂ ትምህርቲ እንድሕር ክትስርቱ ኮይንኩም ወይ ናይ ጴጥሮስ ትምህርቲ ሓዙ ወይ ናይ ጳውሎስ ትምህርቲ ሓዙ። እስኪ ዘራፍ በሉ ሓንሳብ ደጊምኩም። ነዚአን ኣንቢብና ዳምቲ ጸጋ ንብል ንኸድ ኢና። ኦኬ፣ ወንጌላዊ ሓንቲ ትደግመለይ ኢኻ። እዚአን ኣንቢብና ንውድእ ምእንቲ። ካልኣይ ጴጥሮስ 1 ካብ 13 እስካብ 15። ካልእ መሲ ፊልጲ 1 ካብ 22 እስካብ 23። ካልኣይ ጴጥሮስ ምዕራፍ 1 ካብ 13። ጳውሎስ እንታይ ይኣምን? ጴጥሮስ ከ እንታይ ይኣምን? ረእይዎ ሕጂ። እዚኦም መሰረታውያን። ኣብ ፓስተር ሰሌ ትምህርትኩም ኣይትሕዙ። ኣብ እኸለ ቤተ ክርስቲያን ይኹን። ጳውሎስ ብዛዕባ መጽሓፍ ቅዱስ ናይ ሰብ ህይወት ኣበይ መስሪትዎ ኣሎ? ጴጥሮስ ከ ኣበይ መስሪትዎ ኣሎ? እዚኦም ኢሹ እዮም። ናይ ሓዲስ ኪዳን ዋና መሰረት እዮም። እወ፣ ካልኣይ ጴጥሮስ 1 ካብ ፍቕዲ 13 እስካብ 15። ጴጥሮስ ስለ ርእሱ፣ ስለ ሰብ መንነት ክገልጽ ከሎ ዝመሃሮ ትምህርቲ እዩ። ፊልጲ 1 ካብ 22 23 ከዓ ሃዋርያ ጳውሎስ ዝበሎ እዩ። በዚ ክንውድእ ኢና። ከምቲ ጎይታና የሱስ ክርስቶስ ዝገለጸለይ ከኣ፣ እቲ ምቕንጣጥ ድንኳነይ ቀልጢፉ ከም ዝኸውን ስለ ዝፈለጥኩ፣ ኣብዚ ድንኳን እዚ ክሳዕ ዘለኹ ብምዝካር ከንቅሓኩም ቅኑዕ ኮይኑ ይረኣየኒ ኣሎ። ግናኸ ድሕሪ ስንብታይ ከኣ ኩሉ ግዜ ነዚ ክትዝክርዎ ኢለ እጽዕር ኣለኹ። ቻው፣ ዝመጽእ ዘሎ ሰሙን የራኽበና። ምስንባት ማለት ከምዚ እዩ። ጽናሕ ወንጌላዊ ኣለኹ እየ። ከይደ ዶ ኣይከድኩን? ርኢኹምኒ ኮይነ? ጴጥሮስ እንታይ ይብል ኣሎ? ካብዚ ድንኳን እዚ፣ እስኪ ድንኳን በሉ። ድንኳን ማለት እዛ ገዛ እዚኣ። ኣነ ጴጥሮስ፣ ጴጥሮስ ዝበሃል ስብኣይ፣ እቲ ዝሰብከኩም ዝነበረ፣ ወንጌል ዝምህረኩም ዝነበረ፣ ኩሉ ናይ ጎይታ ዝረአኩም ሰብ፣ ካብዚ ድንኳን፣ ድንኳን ማለት መሕደሪ፣ ክዳን፣ ቤት፣ ናይ ዩኒን እዚ፣ ካብዚ ድንኳን እዚ ናብ ጎይታ ክኸድ፣ ክሰናበት፣ ቻው ቻው፣ ክጠፍእ ዘይኮነሲ፣ ህልም ክብል ዘይኮነሲ፣ ክመውት ዘይኮነሲ፣ ካልእ መገዲ ኸድ ኣለኹ። መን? ጴጥሮስ። እስኪ ሓንሳብ ጴጥሮስ በሉ። መን እዩ ዝሰናበት ዘሎ? ናበይ ይሰናበት ኣሎ? ካበይ ወፂኡ ይኸድ ኣሎ? ካብ መሕደሪ። ኣበይ መሕደሪ? ኣብዚ ስጋ። ኣበይ መሕደሪ? ኣብቲ ድኳን። እንታይ ይብል ኣሎ? ቻው ቻው ቻው። ድሕሪ ሕጂ ላዕሊ የራኽበና እዩ ዝብለና። እስኪ ሓንሳብ ቻው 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 በሉ። ንኣብነት፣ ደፋነኹሞ ሰብ ኣይትፈልጡ? ወይ ንቶሮንቶ ወይ ንገለ። ቻው፣ የራኽበና። ጴጥሮስ ከዓ እንታይ ይበል? እሰናበት ኣለኹ፣ እመውት ኣለኹ ይኮነን ድብል ዘሎ። እጠፍእ ኣለኹ ይኮነን ድብል ዘሎ። ሓፈሻዊ መንነት ይኹን። ኣነ ጴጥሮስ ድበሃል ሰብ ኣብዚ ድንኳን እዚ ሓዲረ ኣለኹ። ኣብዚ ቤት እዚ ሓዲረ ኣለኹ። ሕጂ ግና ከምቲ ጎይታ ዝነገረኒ ንዓ ናባይ ስለ ዝበለኒ፣ ናብኡ ስለ ዝኸድ ዘለኹ፣ ካብዚ መሕደሪየይ ድንኳን፣ ካብዚ መሕደሪየይ፣ ካብዚ ወፂኤ እሰናበተኩም ኣለኹ፣ ቻው እብለኩም ኣለኹ። ናበይ ትኸድ ኣለኻ? ናብ ጎይታ። እንታይ ትገብር? ናብራ የዊ። ኣብቲ ድንኳን እዚ ዝሓድር ዘለኹ ንዓኹም ከገልግል እዩ። ስለዚ ረእይዎ፣ ከምቲ ሙሴ ህያው ዝኾነ፣ ከምቲ ኣብርሃም ህያው ዝኾነ፣ ከምቲ ኣልዓዛር ህያው ዝኾነ፣ ጴጥሮስ ህያው። ጴጥሮስ ኣሎ ሕጂ። ጴጥሮስ ይዛረብ እዩ። ጴጥሮስ ይሰምዕ እዩ። ጴጥሮስ ኣብታ ምስ ጎይታ እዩ ዘሎ። ጴጥሮስ ካብቲ መሕደሪ እዩ ደኣ ወፂኡ እምበር ኣብ ጎይታ ኣቱም ሰባት ህያው እዩ። ቻው ኢልና እዩ ጥራይ ከይዱ። እስኪ ትረድኡ። ግዒዘ በቃ ከደ ኣለኹ። እሞ እቲ ሓቀኛ ሰብ ኣብ ድንኳን እዩ ድሓድር፣ ኣብ ስጋ እዩ ድሓድር፣ ኣብ መንፈስ እዩ ድሓድር ክንብል ከለና እንታይ ኢና ንብል ዘለና ተኢልኩምኒ፣ ውሽጣዊ ሰብ እሱ እዩ እቲ ሓቀኛ ሰብ። ንግዚኡ ኣብዚ ድብስብስ ድንኳን ሓዲሩ ኣሎ፣ ንግዚኡ ኣብዚ ድመውት ስጋ ሓዲሩ ኣሎ። እዚ ስጋ እዚ እንድሕር፣ ባይ ዘ ወይ ክነግረኩም፣ ያዕቆብ እንታይ ኢሉ መሲልኩም? ስጋ ብዘይ መንፈስ ምዉት እዩ፣ መንፈስ ግን ህያው እዩ። እንታይ ማለት እዩ? ጴጥሮስ ህያው እዩ፣ እቲ መንፈስ ህያው እዩ። መንፈስካ እንድሕር ወፂኡ ግን ስጋኻ ድዋዕ ኢላ እያ ትወድቕ። ዋላ ብዝደግፎ፣ ዋላ ብዝደግፎ፣ ዋላ ኩሎም ኣለዉ ዝበሃሉ ቦዲጋርድ ኣኪብካ በዚ በዚ ይደግፉ ኢላ እያ ትወድቕ። ስለዚ ያዕቆብ እንታይ ድብል ዘሎ? መንፈስ ዘይብሉ ስጋ ምዉት እዩ። እስኪ ሓንሳብ ምዉት ይበሉ። እቲ መንፈስ ከ? ህያው። ስጋና ሕጂ በቃ እዚ ከም ድሌቱ ዝንቀሳቐስ ዘሎ ደገ ትርእይዎ ዘለኹም መንፈስ ስለ ዘለዎ እዩ። እዚ መንፈሰይ እንድሕር ናብ ጎይታ ከይዱ ግን እዚ ስጋ እዚ ዋላ ዮኒ በቃ ኣለዉ ዝበሃሉ ምፂኹም ክትድግፍዎ ተኢልኩም ኣይትኽእልዎ እዮም። በቃ ሞት እዩ። ጥራይ በቃ ወሲድኩም ናብቲ ጓሓፍ ትጉሕፍዎ። መቃብር ማለት እዩ። ሽዑ ክንደይ ዓመት የገልግለና ነይሩ ፓስተር ሰይለ ንፈትዎ እሞ ከማን ኣይትብሉ። ኣዕንትኹም እናረኣኹም ትቐብርዎ፣ ሓመድ ትደፍንዎ። እዋይ ክትጭክኑ። ትገርመካ ምሽ? ናይ ብሓቂ ሰብ እዚ ስጋ እዚ ምኾነ ትፈትዋ ሰበይትኻ ኣይትቐብርን ኢኻ። ትፈትዋ ኣዴኻ ኣይትቐብርን ኢኻ። ሓመድ ኢኻ ናብ ሓመድ ድበሎ ንስጋ እዩ። ሰብ ግን ናብ ኣቦ እዩ። ስለ ዝርድአካ። ኦኬ፣ ናይ ጳውሎስ ኣንብብለይ እሞ። ስለዚ ጴጥሮስ መን እዩ? እቲ ስጋ ዝሓደረ እዩ። ጴጥሮስ መን እዩ? ኣብዚ ድንኳን ዝሓደረ እዩ። ጴጥሮስ መን እዩ? እቲ ንጓይታ ዝገዓዘ እዩ። እንታዋይ? ህያው እዩ። ምስ መን ኣሎ? ምስ ጎይታ። ኣብ ምድሪ ከሎ ግና ኣብ ድንኳን ሓዲሩ። ኣይኒ ድንኳን? እዚ ስጋ እዚ። እቲ ጴጥሮስ እንታዋይ ተልኩም እቲ መንፈስ እዩ። ስለዚ ጴጥሮስ መንፈስ እዩ፣ ኣብ ስጋ ሓዲሩ ነይሩ፣ ሕጂ ግን ካብ ስጋ ወፂኡ ናብ ጎይታ ከይዱ። በቃ ቀላል እያ እኮ። ስኡልካ ጭንቅንቅንቅንቅንቅ ኣይትበል። መንፈስ ኢኻ፣ ኣብ ስጋ ሓዲርካ ኣለኻ፣ ወፂኻ ትኸድ ኢኻ ሓደ መዓልቲ። ስጋ ኣይኮንካ፣ ነፍሲ እውን ኣይኮንካ። ዝደሓንካ ሰብ ንስኻ ህያው መንፈስ ኢኻ። ሓደ መዓልቲ ናብ ኣቦኻ ትኸድ ኢኻ። ባይ ዘ ወይ ክነግረኩም ፍልልይና ከምዚ ሃማይ እቲ ጸጋ እቲ ሓቂ ምእንቲ ክትቕበሉ ብህይወት ከለኹም ሓቂ ይሰብከኩም። እዚ ሃይማኖተኛ ሰብ ግን ወይ ኣብ መቃብር ወይ ኣብ ሓዘን እዩ ሓቂ ንነግረኩም። እሺ፣ ሕጂ ክሓተኩም። ዝኾነ ዓይነት ሰባት ዋላ ሕጂ እዚ ሰብ መንፈስ ኣይኮነን ነፍሲ ስጋ የብሉን፣ ሰብ መንፈስ ነፍሲ ስጋ እዩ ገለ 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 ድብል ሰብ ባኤ ምንስ እዳሓዘን ክሰብክ ከሎ ስምዕዎ ወይ ከጸናንዕ ይኽእል። ዮኒ ሓደራ ኣስተውዕለኒ። ከምኡ ድብል ሰብ እንድሕር ገሊኻ ክኸድ ከሎ እንታይ ከም ዝፈልጡ ኢኹም? ኣጆኻ ምስ ጎይታ እያ ደላ። ናብ ጎይታ እዩ ከይዱ። ዋ፣ ስጋ እንደ ትብል ኣይነበርካን። እንታይ ደኣ መቃብር ሓቂ ትሰብኹ ኢልኩም ንገርዎ። ናይ ሓቂ ኢልኩም። ኣነ ኩሎም የሕፍሩኒ እዮም። ባይ ዘ ወይ የሕፍሩኒ እዮም። ኣብ ቸርቺ በቃ መንፈስ ነፍሲ ስጋ እዩ ሰብ ይብሉ። ኣብ እዳ ሓዘን ኣትዮም ወይ ኣብ መቃብር ግን ኣጆኹም፣ ኣጆኹም፣ ናብ ጎይታ እዩ ከይዱ፣ ናብ ጎይታ እያ ከይዳ፣ ምስ ጎይታ ኣላ እውን። ወይለከ እዛ ሰብ እባ መቃብር እባ መንፈስ ኢላ እያ ትኣምን ይብል ሽዑ ኣነ። ሓንሳብ ንጎይታ ጣብ። ክብሪ ሃቡ። ፍልልይና ለካ ኣብ ቸርቺ እዩ ይብል ኣነ ሽዑ። ፍልልይና እሰን ንስርዓተን ክብላ ኣብ ቸርቺ ሓቂ ይሰብካን እየን። ኣብ እዳ መቃብርን እዳ ሓዘን ግን ናብ ጎይታ ከይዱ፣ ምስ ጎይታ እዩ ደሎ፣ ይሕጎስ ኣሎ ኢሎም እንድሕር ሰብክዎ ደለዉ፣ እዚ ሕጂ ዝሰብከኩም ደለኹ እኳ እዩ። ካልእ እኮ ኣይኮነን። ስለዚ እሶም ኣብ እዳ መቃብር ሓቂ ይስበኹ፣ ኣነ ግን ኣብ ቸርች። እሶም እዳ ሓዘን ሓቂ ይስበኹ፣ ኣነ ግን ኣብ ቸርች። ከይሞትኩ ከለኹ ሓቂ ነግረኩም ኣለኹ። እሶም ግን ምስ ሞትካ እዮም ሓቂ ነግሩኻ። ስጋ እዮም ይብሉኻ ጸንሑ እሞ፣ ልክዕ ምስ ሞትካ፣ ኖ፣ ኖ፣ እዚ ሓመድ ናብ ሓመድ እዩ። በቃ ናብ ጎይታ እያ ከይዳ፣ እሱ ግን ናብ ጎይታ እዩ ከይዱ ይብሉ። ወንድሕር መንፈስ ደይኮን ሃመይ ገይሩ ናብ ጎይታ ከ? ስጋ እንዶ ትብል ኣይነበርካ ይሰብ። ኖ፣ ኖ፣ ኣብ ድሓዘን ተነሲሐ ይብሉኻ ተኾይኖም እንታይ? ስለዚ ረእይዎ። ስብከትና ኣብ ቤተ ክርስቲያን ሓቂ ንሰብኽ ንሕና፣ እሶም ኣብ መቃብርን ኣብ ድሓዘንን ሓቂ ይሰብኩ። ክልቴና ግን ሓቂ ኢና። እዚ ጎይታ ክብሪ ሃብዎ። ኦኬ፣ ናይ መወዳእታ። ንዓይ ህይወተይ ክርስቶስ እዩ፣ ሙማት እውን ረብሓይ እዩ እሞ፣ ከምቲ ሃረርታይን ተስፋይን ብገለ ከይሓፍር፣ ከምቲ ኩሉ ሳዕ ሕጂ እውን ብትብዓት ደኣ ብህይወት እንተ ኾይኑ ወይስ ብሞት ንክርስቶስ ብስጋይ ክኸብር እዩ። እቲ ብስጋ ምንባረይ እዚ ፍረ ዕዮይ እንተ ኾይኑ፣ ኣየናይ ከም ዝሓሪ ኣይፈልጥን እየ። በዘን ክልተ እዚአን ይጭነቕ ኣለኹ። ንኣይ ኣዝዩ ይሓይሽ እዩ እሞ፣ ክፋኖ ምስ ክርስቶስ ክነብር ሃረርታ ኣሎኒ። ግናኸ እቲ ብስጋ ምጽንሐይ ምእንታኻትኩም ኣዝዩ ዘድሊ እዩ። ኦኬ፣ ድገም እስኪ እሳ፣ እታ ወዳእታ። ሕጂ ብሓንቲ ጽቡቕ መረዳእታ ከረድአኩም እየ። በዘን ክልተ እዚኣተን እጭነቕ ኣለኹ። ንኣይ ኣዝዩ ዝሓይሽ እዩ እሞ፣ ክፋኖ ምስ ክርስቶስ ክነብር ሃረርታ ኣሎኒ። ግናኸ እቲ ብስጋ ምጽናሕ ምእንታኻትኩም ኣዝዩ ዘድሊ እዩ። ኦኬ፣ ሕጂ ብስጋ ከረድአኩም። ዝሓለፈ ፓስተር ተሱ በጃኻ ምጸና ሱዳን ኢሉኒ። ኣነ ኸዓ ናይ ብሓቂ ልበይ ሃር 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 ኢሉ ማለት እዩ። እዞም ብጣዕሚ ከዓ ስለ ዝናፍቖም ማለት እዩ። ካብኡ ምስ ነገርክዎም ግን ቁሩብ ጽናሕ እዚ ዓመት ዝገለ ኢሎም። ግን እስካብ እዛ ሰዓት እዚኣ እግረ መንገደይ ከዓ ሰናይ ሓወይ ይዛረብ ኣሎ። ጸሓፉለይ። ራይት ሽማግሌታት። በቃ ከምዚ ትብል ኣላ እዛ ልቢ። ክኸዶ ምሳኹም ዶ ቁሩብ ክጸንሕ? ርእይ ኣቢለዮም እንዶ ክመጽእ ገለ። እዚ ብስጋ እዩ። እስኪ ብስጋ ይበሉ። ሕጂ ካብዚ እንድሕር ንሱዳን ከይደ ኣብዚ እስካብ ድምለስ ኣይትረኽቡንን እዩ። ትረኽቡኒ እዩ። ግን ልበይ እንታይ ይብል ኣሎ መሲልኩም? ከመይ እያ እዛ በዓል ወንጌላዊ በዓል ኤፍሬም ድብልዋ ዘሎ ኣብዚኣ ዶ ክጸንሕ ወይስ ንሱዳን ዶ ክኸድ እብል ኣለኹ። ከምዚኣ እብል ኣለኹ። እስኪ ከምዚ በላ ሓንሳብ ምሳይ። ክልተ ልቢ ኣሎ። ሃዋርያ ጳውሎስ ዝበሃል ስብኣይ ከዓ፣ ሃዋርያ ጳውሎስ ዝበሃል ሰብ ከዓ ኣብዚ ስጋ እዚ ዶ ክሓድር? ካብዚ ስጋ እዚ ወፅኤ ክኸድ? ኣብዚ ስጋ እዚ ተሓዲረ፣ ኣብዚ ስጋ እዚ ተጸኒሐ፣ ንዓኹም ክጠቕመኩም እየ። ካብዚ ስጋ እዚ ግን ተተፋንየ፣ ቻው። ምፍናው ምሟት ኣይኮነን። ምፍናው ምጥፋእ ኣይኮነን። ምፍናው ካልእ ናብራ ዝቕይር ሰብ እዩ። ስለኹም ኣብዚ ስጋ እዚ ተሓዲረ፣ እስኪ ተሓዲረ በሉ ሓንሳብ። ኣብዚ ስጋ እዚ ተነይረ ስለኹም። ግን ኣነ ግን ኣይማጎት ኣለኹ። መን እዩ ኣነ ተይልኩምኒ፣ እቲ ክኸድ እየ ድብል ዘሎ እዩ። እቲ ክኸዶ ወይስ ክጸንሕ ድብል ዘሎ እዩ። እስኪ ሓንሳብ እቲ ክኸዶ ክጸንሕ ድብል ዘሎ እዩ በሉ። ኦኬ፣ ናብ ጎይታ ክኸዶ ድብል ዘሎ ስጋ ድዩ መንፈስ እዩ? ኣለኹም ዶ ምሳይ? መን እዩ እቲ ናብ ጎይታ ክኸድ ድብል ዘሎ? እ? ስለዚ ጳውሎስ እንታይ እዩ? ኣነ ክብል ከሎ እንታይ? ኣነ ክብል ከሎ እኮ ስለ መንፈስ እኮ እዩ። ጳውሎስ እንታይ እዩ? መንፈስ እኮ እዩ። ኣብ ስጋ ሓዲረ ኣነ ዝብሎ ዘሎ ነቲ መንፈስ እዩ፣ ንስግኡ ኣይኮነን። ንስግኡ ዳ ድኳን ይብሎ ኣሎ። ኣብዚ ስጋ እዚ ሓዲረ ይብል ኣሎ። ግን ኣብ ስጋ እዚ ሓዲረ ግና ክልተ ሓሳብ ይሓስብ ኣለኹ። ድገርመካ እኳ እዩ። ጳውሎስ ድገርም ሰብኣይ እዩ። ኣብዚ ስጋ እዚ ዶ ክጸንሕ ወይስ ክኸድ? ክፋኖ። ሕጂ ምስ ተፋነወ፣ እቲ ኣብ ጎይታ ዝኸደ መን እዩ ተይልኩምኒ? ጳውሎስ እዩ። እቲ ኣብ ምድሪ ዝተረፈ። ባይ ዘ ወይ፣ እዚ ናይ እንታይ ሽሙ? ናይ ጣልያን፣ ናይ ጀርመን፣ እዞም ብሊብያ ገይሮም፣ ብሞሮኮ፣ ብገለ፣ ብገለ ከይዶም ዝጠሓሉ ዜና ስምዑ። በዓል BBC በሊጸናኹም፣ በዓል BBC በልጻኹም፣ ገርማኩም። በዓል ኣልጀዚራ፣ BBC ይበልጻኹም። እንታይ ይብላ መሲልኩም? ሰባት ኣይብላን። 300 ቦዲ ተረኺቡ፣ 400 ቦዲ ተረኺቡ፣ ሓሙሽተ ሰብ ተረኺቡ ይብላኒ። እስኪ ቦዲ በሉ ሓንሳብ። በቃ ባዲ ተረኺቡ ኢሉ፣ ቦዲ ተረኺቡ። 300 ባዲ ኣብቲ ባሕሪ ተረኺቡ፣ 400 ባዲ ተረኺቡ። ስለዚ ኣነ ባዲ ይኮንኩን እዩ ዘሎ። እዚ ድኳን ኣይኮንኩን ኣነ። እዚ ወዲቑ ድቕበር ባዲ ይኮንኩን። ኣነ ናብ ጎይታ ድፋነ እየ። ተዘራሪበ እየ ከዓ ምስ ጎይታ። በቃ ሕጅስ ናባይ ምጻእ ኢልኒ። ኣነ ከዓ ናብኡ ከደ የለን እዩ ድብል ዘሎ። ምስኡ ክነብር እየ ድብል ዘሎ። ስለዚ ጳውሎስ ህያው እዩ። እቲ ሓቀኛ ጳውሎስ ከዓ እቲ ክኸድ እየ ድብል ዘሎ ደኣ እምበር እቲ ባዲ ይኮነ። እቲ ዝወድቕ ባዲ መሕደሪ እዩ። ስለዚ ኣብ ዝቕጽል ሓንቲ ትምህርቲ ተማሂርና እምበኣር መጽሓፍ ቅዱስ ንዓይ ንዓኹም እዩ ከዓ ካልኣይ ቆሮንጦስ እንታይ ኢሉ? እዚ ግዝያዊ ዝኾነ ስጋኹም፣ እዚ ድብስብስ ስጋኹም እኳ እንተመተ፣ እንተበስበሰ፣ ኣብዚ ስጋ እዚ ሓዲርና ግን ህያው ኢና። ኣነ እውን ህያው እየ፣ እስኺ እውን ህያው ኢኺ፣ እስኻ እውን ህያው ኢኻ። ኣብ ምንታይ ኮይንካ ኢኻ ህያው ዘለኻ? ኣብዚ ስጋ እዚ። እዚ ስጋ እዚ እንታይ እዩ? ግዝያዊ ልብሲ፣ ግዝያዊ ቤት፣ ግዝያዊ መንበሪኻ፣ ግዝያዊ ኣካልካ። ካብዚ ወፂእኻ ኸ ህያው ብድሕሪኡ ኸ እዚ ድብስብስ ደይብስብስ፣ እዚ ድመውት ደይመውት፣ እዚ ግዝያዊ ዘለዓለማዊ ኮይኑ ናይ ዘለዓለም ቤት። ባይ ዘ ወይ መንፈስካ ኩሉ ግዜ ቤት ይደሊ። ሮሜ እንታይ ኢሉ? ክንቕንጠጥ ዘይፈቱ ኢሉ። ገና ኣብኡ ከይድካ እውን ልብሲ ኢኻ ትደሊ፣ ቤት ኢኻ ትደሊ። ስለዚ ቤት ስለ ደድልየካ እቲ ድብስብስ ድጨኒ ድኹም ቤት፣ ግዝያዊ ቤት ስለ ዝጸልኦ እግዚኣብሔር ደይብስብስን ደይጨንውን ደይምድራውን ሰማያዊ ቤት የዳልወልካ። ኣብኡ ንዘለኣለም ትነብር። ስለዚ እስካብ ዘለኣለም ሰብ እንታይ እዩ ተይልኩም? ኣብ ግዝያዊ ቤት ሓዲሩ፣ ኣብቲ ዘለኣለማዊ ቤት ሓዲሩ፣ ኣብ ምድራዊ ቤት ሓዲሩ፣ ኣብ ሰማያዊ ቤት ሓዲሩ፣ ኣብ ግዝያዊ ስጋ ሓዲሩ፣ ኣብ መንፈሳዊ ስጋ ሓዲሩ። እቲ ናይ ሰብ ሪሊ ወንጌል ደድልዮ እቲ መንፈስ እዩ። ካብ እንስሳ ዝፈልዮ ሰብቲ ሪሊ መንነቱ ውሽጣዊ መንፈስ እዩ። ስለዚ ጸጋ ኣብ መንፈስኩም እዩ። ራእይ ኣብ መንፈስኩም እዩ። ሓይሊ ኣምላኽ ኣብ መንፈስኩም እዩ። ምግላጽ ኣብ መንፈስኩም እዩ። ጎይታ ኣብ መንፈስኩም እዩ። እዚ ተዘይተረዲኡኩም ሕውስውስ ክብለኩም እዩ ጸጋ ትምህርቲ ኣሎ። ብሰላም ኩዱ። I love you። ወዲእና ኣለና።